بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከይጸልመተ ቁርብትለይ እስከ እዚኣ ንእሽተይ ከዕለኩም ደልየ። እትው እትው እስከ በሉ። እዎ ክገብር ኢለስ እስከ እዚኣ ደገ ንቐደም ምሳኻትክን ቁርብትለይ ኣዕሊልና፣ ቡና ስተዩ። ተፈደሉ። ብዛዕባ ስትሬስ የንብብ ነይረ ሲ፣ ሓደ ሓደ ነገር ብዛዕባ ስትሬስ ክዛረበኩም ኢለ፣ ኣብ ስትሬስ ከይንኣቱ ምጥንቃቅ ከም ዘለና፣ ስፔሻል ኣብ ጸገም ዘለና ተጋሩ ማለት እዩ። ስትሬስ መጻሕፍቲ ብዛዕባኡ ዝገልጽ ኣሎ፣ ብዙሕ መጻሕፍቲ ኣሎ። ስትሬስ እንታይ ምዃኑ፣ ስትሬስ ከመይ ጌርካ ክትቃወሞ ከም ዘለካ፣ ስትሬስ ንጥዕና ሕማቕ ብዙሕ ነገር ዘምጻልካ ከም ምዃኑ ዝገልጽ፣ ክትጥንቀቐሉ ድማ ከም ዘለካ ዝገልጽ፣ ትፈልጥዎ ኢኹም። ኣብ ዓለም ተራቒቑ እዩ ብዛዕባኡ። እቲ ዝዓበየ ሕማም ኣብ ዓለም ዘሎ ሎሚ ስትሬስ እዩ። ስትሬስ ከዓ ጭንቀት ማለት እዩ። ኣብ ጭንቀት ምእታው። ንምንታይ ኢኻ ኣብ ጭንቀት ትኣቱ? እንታይ ምኽንያት? ከመይ ጌርካ ኸ ንዕኡ ክትከላኸሎ ኣለካ? ንኣብነት ንሕና ኣብ ስራሕ ኩሉ ግዜ መምርሒ የምጽኣልና። ኣብ ስራሕ ሰዓት ኣብቲ ንሰርሓሉ፣ ብዙሓት ቆልዑ ክመጹና ከለዉ፣ ብሓንሳእ ወለዲ ክመጹ ከለዉ፣ ስትሬስ ሞመንት ይበሃል። ኣብቲ ስትሬስ ንኾነሉ ሰዓት ሲ ከመይ ጌርና እቲ ስትሬስ ክንከላኸሎ ከም ዘለና፣ ጥዕናና ሕማቕ ከየምጸልና። ምኽንያቱ ተጨኒቕና ጭንቀት ስትሬስ ጌርና፣ ኣነ ተተጨኒቐ እታ መሳርሕተይ የጨንቓ፣ ንሳ ንዓይ ተጨንቐኒ፣ እቶም ቆልዑት ጭንቀት ንእትወሎም፣ ኩላህና ንጨናነቕ፣ ኣብ ሕማቕ ንኣቱ። ስለዚ ከምኡ ከይንኸውን ፕሮግራም ክንገብር ኣለና። ኣብነት እቲኦም ቆልዑት ዝርብሹ ቆልዑት ቁርብትለይ ዝያዳ ዘለዉ ካብቶም ሓደ ካልኦት ቆልዑት ንበይኖም ፕሮግራም ክንገብረሎም ኣለና። ኣበይ ቦታ እዮም ከንኢ ዝበኣሱ? ንኣብነት እቶም ቆልዑት ክዳን ክንከድኖም ከለና ዲና፣ ኣብ ምንታይ ቦታ እዩ? ንዕኡታት ከዓ ክንከላኸሎ ክንፍትን ኣለና። ብጽቡቕ ፕላን ጌርካ ክትሰሪሕኻ፣ ነቲ ኩነታት ሲ ኩሉስ ኣብ ምስግጋር፣ ንኣብነት ኣብ ንግሆ ቁርሲ በሊዖም፣ ድሕሪኡ ቁርሲ በሊዖም ናብ ካልእ ኣክቲቪቲ ክንገብር ከለና፣ ኣኼባ ክህልወና ከሎ፣ ድሕሪኡ ኸ ካበይ ወጺና፣ ካብኡ ወጺና ናበይ? ምኽንያቱ ኩሎም ቆልዑት ሓደ ኣይኮኑን። 15፣ 16 ቆልዑት ክትሕዝ ከለኻ፣ ጸገማት ዘለዎም ቆልዑ ኣለዉ፣ ንፉዓት ኣለዉ፣ በኸይቲ ኣለዉ፣ ህኩያት ኣለዉ፣ ኣክቲቫት ኣለዉ። ልክዕ ከምዚ ናይ ዓቢ ዓለም ማለት እዩ። ስለዚ ብምንታይ ኣትየኩም በዚ ሕጂ ሲ፣ ብጣዕሚ ኢንትረስቲንግ እዩ። እቲ ሕማም፣ እቲ ስትሬስ ሲ ክንደይ ሕማም ከም ዘምጽእ፣ ካንሰር የምጽእ፣ ናይ ልቢ ሕማም የምጽእ፣ እንደገና ከዓ እንታይ የምጽእ መስለኩም? ሚግሬን፣ እዚ ናይ ሕማም ርእሲ፣ ጭንቀት። ንስኻ ተተጨኒቕካ፣ እቶም ምሳኻ ዘለዉ ብጎንኻ ተጨነቑ። ኣብ ፋሚሊ ተኾይኑ ንኣብነት፣ እታ ሰበይቲ ጭንቀት ተኣትይዋ፣ ስትሬስ ተኣትይዋ፣ ወይ ኣብ ሕማም ተኣትያ፣ ሰብኣይ ይጭነቕ፣ እቶም ቆልዑት ይጭነቑ፣ ኩላህና ናብ ጸገም ንኣቱ ማለት እዩ። ሓደ ሰብ ኣብቲ ገዛ ጭንቀት ኣትይዎ፣ ስትሬስ ኣትይዎ ማለት፣ ብምሉኡ ነቲ ገዛ ሕምስምስ ይኣትዎ ማለት እዩ። ኣብ ሕብረተሰብ ከዓ ብዙሕ ተጨነቐ ሰብ ክኸውን ከሎ ድማ፣ ጸገማት የምጽእ ማለት እዩ። ከምዚ ትርእይዎ ንኣብነት እዚ መጻሕፍቲ ክጽሕፉ ከለዉ ስቕ ኢሎም ኣይኮኑን፣ ሰርች ገይሮም ናይ ብዙሓት ሰባት ኣብ ሕክምና ዝመጹ እንታይ እዩ ስትሬስ ምኾንኩም፣ ምኽንያትኩም እንታይ እዮም ይበሃሉ፣ ይነግሩ። ከምዚ ስለ ዝኾንና፣ ከምዚ ስለ ዝኾንና ይብሉ። እንዳሰተና ቡና ከይትዝሕል ኣብ ደገ ስለ ዘሎ ጅንጅብል ኣለዋ። ምኽንያቱ ሳመር እንዳተወደአ እዩ ስዊድን። ኦ፣ ቁሪ ክመጽእ እዩ። ኣነ ቁሪ ይፈቱን እየ ብጣዕሚ። እዚ ክሓልፍ እዩ በቃ። ስብሓንላህ፣ እቲ ዝነውሐ ወራሒ ክመጸና እዩ ናይ ስትሬስ። ኦኬ፣ ርኢኹም ዶ? እቲ ወይዘር ንዓይ ስትሬስ ይገብረለይ እዩ። በቃ እቲ ክረምቲ፣ እቲ ቁሪ፣ እቲ ጸልማት ንዓይ ስትሬስ ይገብረለይ። ኣይፈትዎን፣ ብጣዕሚ ኣይፈትዎን። ጸሓይ፣ ዓዲ ጸሓይ፣ ዓዲ ሙቐት፣ ዓዲ ዋዕዋዕ ዘለዎ ህይወት ዘለዎ እየ ዝፈቱ። ስለዚ፣ ኦኬ፣ ጽቡቕ መብራህቲ ወሊዖሞ የቐንዮም። እስኪ ሰዓት ክንደይ ኣሎ? መቕሪብ ጋና እዩ፣ ቀሪቡ መቕሪብ ማለት እዩ። ኦኬ፣ ኦኬ። ኣብ መቕሪብ እዮም ዝውልዕዎ ልቺ፣ ኣብ ፈጅር ንግሆ ከዓ ጸሓይ ምስ ወጸት ከዓ የጥፍእዎ ልቺ። ዝገርመኩም ከምኡ እዮም። ስለዚ ስትሬስ ንዓይ ይገብረለይ ከምኡ ማለት እዩ። ሕጂ ናብቲ ሜን ፖይንት ነጥበይ ከይኣተኹ መእተዊ እየ ዝዛረበኩም ዘለኹ እምበረይ፣ ብዛዕባ እቲ ናይ ብገንዘብ ኣይንግዛእን ኢና ወይ ድማ ብገንዘብ ኣይትዕሽውና ዝብል ኣርእስቲ ገይረዮ ዘለኹ፣ ብዛዕባኡ ክዛረብ እየ። ካልእ ነጥቢ ኣለኒ። እሱ ከዓ ንኤርትራውያን መልእኽቲ እዩ። ቅድሚ ናብኡ ምእታወይ ግን፣ ንሕና ኣብ ስትሬስ ኩነታት ኢና ዘለና ሕጂ ከም ተጋሩ። በቲ ርኢኹሞ ሎማዓንቲ ኣብ ሑመራ ዝወረደ፣ ተቐቲሎም ዝረኣናዮም ስእልታት ዝወረደ፣ ብጣዕሚ ዘሕዝን፣ በቃ ብጣዕሚ እሱ ንባዕሉ ርኢኹም ስትሬስ የምፅኣልና ኣሎ። ዓድና፣ ህዝብና፣ ቤተሰባትና፣ ሃገርና፣ ብምሉእ መንነትና ብኩሉ እዮም ዝዋግኡና ዘለዉ። ከቢድ ነገር እዩ። ዓቢ ስትሬስ ዘምፅእ እዩ። ኣይግድሰንን ኢሉ ከማነይ ሰብ ክገድፎ ዘይክእል ጉዳይ እዩ። ንዓይ ኣይምልከተንን እዩ ዝብል ኢሉ ጉዳይ ክገድፎ ኣይክእልን እዩ። ሕጂ ርኢኹሞም ዶ? ደቂ ወሎ ናብ ርእሶም ምስ ኣተዉ ኩሎም ኣምሓራ ኦ፣ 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 ኦ ይብሉ ኣለዉ። እታ መቕተልትን እታ መሕረድትን ንተጋሩ ጥራይ እዮም ወሲኖማ ነይሮም። ልቦም ከምዚ ገይሮም ደጊፎም፣ እኛ ከመከላከልያ ነው ገለ መለ እንዳበሉ ከይዶም። ሕጂ ረኣይዎም፣ መከላከልያ ፈንጂ ይትኩሰሎም ኣሎ፣ ቦምባ ይትኩሰሎም ኣሎ፣ ገዝኦም የፍርሰሎም ኣሎ። ንምንታይ? TDF ኣቃጺላ፣ TDF ኣበላሽያ ክብሉ ስለ ዝደለዩ፣ ግን ተሓቢኡ ይሕባእን እዩ። ስለዚ ኣብ ስትሬስ ስለ ዘለና ኩላትና ካብዚ ስትሬስ እዚ ውፅእ ኢልና ድማ ዝኾነ ካልእ ነገር ኣክቲቪቲ ክንገብር ኣለና፣ ነብስና ክንሕሉ ኣለና። ምክንያቱ ብዙሓት ሰብ ስትሮክ ይመፀካ እዩ። ካብ ስትሬስ ምክንያት ስትሮክ ይመፀካ፣ ሚግሬን ናይ ርእሲ ሕማም ይመፅእ፣ ናይ ልቢ ሕማም ይመፅእ። ሓደ ካብቲ ዝዘከርዎ እየ ክዝክረልኩም ደልየ። እንደገና ከዓ ኣልዛሃይመር፣ እዚ ናይ ምርሳዕ፣ እዚ ናይ እንታይ ሽሙ ከማነይ ዲመንስ ዝበሃል፣ ንሱ እውን ከምፅኣልካ ይኽእል እዩ። ስለዚ ንሕና ከም ኣመንቲ ኩላትና ንረቢ ኢና ንኣምን፣ ግን ማንም ሰብ ወላ ኣማኒ ሰብ ኮይኑ እውን ኣብ ሽግር ክወድቕ ይኽእል እዩ፣ ኣብዚ ናይ ጭንቀት ክወድቕ ይኽእል እዩ። ኣይወድቕን ማለት ኣይኮነን፣ ግን እቲ ቀንዲ ክሕልወና ዝግብኣና ግን እሱ እዩ። ንፈጣሪና ሂብና ኩሉ ነገር፣ እቲ ሽግር ብፈጣሪ መጠረሽትኡ ክፍታሕ እዩ። ምክንያቱ ንሕና ተወፃዕና ህዝቢ ኢና፣ ተበደልና ህዝቢ ኢና። ህዝብና ፈትዩ ኣይኮነን ሕጂ ብሽግር እዚ ኣትዩ ዘሎ፣ መሪፁ ኣይኮነን ኣብ ሽግር እዚ ኣትዩ ዘሎ። ብጥምየትን ብኩሉ ነገር ዝፈረድዎ ጨካናት ደቂ ሰባት ስለ ዝኾኑ፣ ንሕና እቲ መፍትሒናን እቲ ልመናናን ንረቢ እንዳቕረብና፣ ግን ንሕና ከዓ ካልእ ፃዕርና ቃልስና ከዓ ንቕፅል ማለት እዩ። ኣለና ዶ? ኣለኹም ዶ? እሺ፣ እዚ እቲ ሓደ ነጥቢ ማለት እዩ። ተስፋ ገብር ንመጻኢ ቀስቀስ እንዳበልና፣ መርሓባ፣ መርሓባ፣ ኩልኹም መርሓባ። ከመይ ኣለኹም ኩልኹም? ፈተውተይን ተኸተልተይን፣ ማሻኣላህ፣ ብዙሓት ኢኹም። ኦይ፣ ከይድምዝዛ ይፈልጥ እየ። ስለዚ ብጣዕሚ እየ ዘመስግን። ብሕልፊ ድማ ንወጣት እዩ ዘለኒ። ኣነ ዳ ጸርፊ ዘይወጸኒ ኣይጻረፍን እኮ እየ። ኣነ ኣይጻረፍን እየ። ኣነ ኣርጉመንት እዩ ዘለኒ። ኣነ ብስርዓትን ብሓሳብ ብሓሳብ ኢኻ ትፍንዶ እምበረ ብጸርፊ፣ ጸርፊ ናይ ሰነፋት እዩ፣ ናይ ዱዓፋ እዩ፣ ናይ ኣርጉመንት ዘይብሎም፣ ሓቂ ዘይብሎም እዩ። በዓል ሓቂ ግን ጸጻራፋ እዩ። ረእይዎ እንታይ ይብል ኣሎ ሓደ፣ እዚኦም ሪኢኹሞ፣ በቃ ጸርፊ እዩ ስራሖም፣ ካልእ የብሎ። ኣይ ምስኪናይ፣ ምስኪናይ፣ ምስኪናይ። ናይቲ ዝበዝሕ ጽቡቕ ስለ ዘሎ፣ እዚኣ ሸርሙጣ ዋጋ ተኸፍላ። እስኻ እምበረይ ኪድ ቻው። ብዙሓት ዝገርመኩም ፕሮፋይል ገይሮም፣ ናይ ዝተፈላለየ ፕሮፋይል ገይሮም ስለ ዝኣትዉ ገጢምናኩም ኢና። በዓል መን ከም ምዃንኩም ገጢምናኩም ኢና። ሓደ እዚ ማለት እዩ። ስለዚ ነብስኹም ተኸናኸኑ። ተጋሩ ኩልኹም ኣብ ወጻኢ ዘለኹም ወላ ውሽጢ ዘለኹም በቲ ዝወርዶ ዘሎ ትግራዋይ ቀሊል ነገር ኣይኮነን። ብዓዲ ደረጃ ይኹን ወላ ኣብዚ ይኹን ወላ ኣብ ኢትዮጵያ ብምሉኡ ኣጠቓላይ ዘሎ ትግራዋይ ተባሂሉ ብዙሕ ጸገም ስለ ዝወርዶ ዘሎ፣ እስኻትኩም ተጢዕኹም፣ እስኻትኩም ደሓን እንድሕር ኮንኩም ኢኹም ንዕኡ ጽባሕ ንግሆ ክትሕግዝዎ፣ ክንሕግዞ ንኽእል፣ ኣጆኻ ክንብሎም ንኽእል፣ ክነዳዕሶም ንኽእል፣ ድጋፍ ክነቕርበሎም ንኽእል ንሕና እንተጢዕና ኢና። ንሕና እንተዘይጢዕና ግን ንማንም ኣይንኸውንን። ነብስና ዘይኮንና ንኻልእ ሰብ ክንከውን ኣይንኽእል ኢና። እዚ ሓደ ማለት እዩ። ካልኣይ ድማ ሓንቲ ነገር ብዛዕባ ኣብ ሕጊ ናይ ስዊድን ክነግረኩም። ብዙሓት ብውሽጢ ዝጸሓፍኩምለይ፣ ዝሓተትኩምለይ፣ ዘይከውን ዘረባ ትዛረቡ ብዙሓት ኣለኹም እንዲኹም። ሓንቲ ነገር ክነግረኩም፣ ብሓፈሽኡ እየ ክነግረኩም። ኣነ ኣብ ስዊድን ዓዲ ሕጊ እዩ። ሕጊ ኣብ ስዊድን ብጣዕሚ ሓያል ሕጊ እዩ ዘለዎም። እዚ ሕጊ እዚ ከዓ ንኩሉ ሰብ ሓደ እዩ ዝብጽሖ። ሌላን ጉሌላ የብሉን። ብሃይማኖት ኣይፈልዩኻን እዮም፣ ብመልክዕኻ ኣይፈልዩኻን እዮም። በቲ ተግባርን በቲ ስራሕን እዮም ዝፈርዱኻ። ስጋብ ሕጂ ማለት እዩ። ንመጻኢ ኣይፈልጥን፣ ግን ስጋብ ኣነ ሕጂ ዝፈልጦ ከምኡ እዩ። ሕጂ ዝኾነ ነገር ክውስኑ እንድሕር ኮይኖም ኣብዚ ዓዲ ውሳነ ከቕርቡ እንድሕር ኮይኖም ንበል፣ ንኣብነት ተኸሲስካ እስኻ ብተፈላለየ መንገዲ፣ ንኣብነት እስኻ ሰበይትኻ ሃሪምካያ ንበል። ሰበይትኻ ሃሪምካያ፣ ፖሊስ ጠሪዓ ከሲሳትካ፣ ፍርዲ ቤት ኬድካ፣ ኣብቲ ፍርዲ ቤት ክውሰን ከሎ ብዛዕባኻ፣ ብዛዕባ እቲ ጌጋ ዝገበርካዮ፣ ንስኻ ንሰበይትኻ ሃሪምካያ ወይ ንውላድካ ሃሪምካዮ ወይ ከምዚ ተባሂሉ፣ ብፍርዲ ቤት ክውሰን እንከሎ ኩሉ ግዜ ኣብዚ ዓዲ መልሓስ ብመልሓስ ዘረባ የለን እዩ። ትዕበ ትንኣስ ይብለኩም ኣለኹ። ወላሂ ንሕና ተዛረብናዮ ኣብዚ ዓዲ ክንኣቱ ከለና፣ ኣነ ኢንተርቪው ዝሃብክዎ ጋና ሓዳሽ መፅአ፣ ኣነ ይዝክሮን እየ እንታይ ከም ዝበልኩ። እሶም ግን ይዝክርዎ እዮም። ሰኒዱ ተቐሚጡ እዩ፣ ኣርኪቭ እዩ። ኣርባዕተ ቁፅረይ ጣዕጣዕጣዕጣዕ ኣቢሎም ብምሉእ ታሪኸይ፣ 35 ዓመት ዝገበርክዎ ታሪኽ ብምሉእ ከምፅዎ ክእሉ እዮም። እንታይ ገይረ፣ በይ ተማሂረ፣ እንታይ ሰሪሐ፣ እንታይ ዘሪበ፣ እንታይ ኣክቲቪቲ ነይሩኒ፣ ምስ መን ተራኺበ፣ ኩሉ ኣዳቂቖም ክፈልጡ ተደልዮም ክፈልጡ ክእሉ እዮም። ምክንያቱ ዝሕባእ ነገር የለን። ካልእ ይትረፍ በዛ ናይ ካርድና ገንዘብ ነውፅኣላ፣ ብኣኣ ከይተረፈስ እንታይ ዓይነት ምግቢ ከም ንበልዕ ይፈልጡ እዮም። ምክንያቱ በቲ ትገዝኦ ስቤዛ ብኡ ገይሮም ክርእይዎ እዮም። እንጀራ ትገዝእ ተኾንካ፣ ሩዝ ትበልዕ ተኾንካ፣ ባኒ ዲኻ ትበልዕ፣ እንታይ ኢኻ ትበልዕ፣ ከይሱ ከይተረፈ ይፈልጥዎ እዮም። ስለዚ ዝተሕበኦም ነገር የላን እያ። ስለዚ ብሓፈሽኡ ብጣዕሚ ሓያል ዓዲ፣ ሓያል ናይ ሲስተም ሕጊ ዓዲ እዩ ዘለዎም። ወላ ክትካታዕ ምስኦም ደሊኻ ስጋብ መጠረሽታ ከማነይ ነዊሕ ነፈስ ክህልወካ ኣለዎ፣ ትዕግስቲ ክህልወካ ኣለዎ። ስጋብ ሓቅኻ ተምጽእ እምበር ቀሊል ኣይኮነን። ምክንያቱ ሲስተም ሓያል እዩ፣ እቲ ቋንቋ ሓያል እዩ። እቲ ናይ ስዊድን ናይ ቋንቋ፣ ብሕልፊ ናይ ሕጊ ቋንቋ፣ ከምቲ ትዛረቦ ወፂኻ ኣነ ስዊድን እኽእል ኢሉ፣ በጥራዕራዕ ይብል ገሊኡ ሰብ ዘረባ። ንዓንብብ ወረቐት ሓንቲ እንብብ ኢልካዮ ግን ኣይርድኦን እዩ። እታ ዘንበባ ወረቐት ኣይትርድኦን። ምክንያቱ ኣብቲ ጽሑፍ ዝመጽእ ናይ ሕግታትን ኣብቲ ካልእ ኩላትና፣ ኣነ እውን ዝኩሉ ቋንቋ ስዊድን ይኽእል እየ ምሽ ይብለኩም ኣለኹ። ግን ከይደ ዘንብቦ ዘይተረድአኒ ነገራት ክህሉ ይኽእል እዩ። ከይደ ደው ኢለ ነቶም ሰብ ጉዳይ ከምዚ ከምዚ ደብዳቤ መጽያትኒ እንታይ ማለት እያ እዚኣ፣ ምክንያቱ ኣይተረድአኒ። ዘይተረድኦ ሰብ ተኮይኑ ናይ ግድን ግለጹለይ እዩ ዝብል። ስለዚ ሕጊ ስለ ዝኾነ ብዛ ዓዲ፣ ዝኾነ ነገር ከምዚ ኢልኩም ሰብ ኣይትእመኑ፣ ሓሳዊ ትእመኑ፣ ደድሕሪ ሓሳዊ ትኺዱ። ኣምጽእ ማስረጂ በልዎ። ወረቐት እንታይ ውሳነ ሂቦምኻ? እንታይ ውሳነ ሂቦምኻ? ብዛዕባ እዛ ጉዳይ ትብላ ዘለኻስ ኣምጻልና እስከ እታ ውሳነ ወረቐት ክንሪኣ በልዎ። ቀላል እኮ እያ። ኣብ ላይቭ ዝወፅእ ኣነ ከምኡ እንተኢለኩም ኣርእይና እታ ወረቐት በሉኒ። ኣነ ኣብ ፌስቡክ ስኢለ ከውርደልኩም ኣለኒ። ከምዚኣ፣ ከምዚኣ፣ ከምዚኣ ተኢለኩም ኣላ እታ ወረቐት ኣምፅልና ትብሉኒ የምፀልኩም። ተወዲኣ። ስለዚ ሓቅን ሓሶትን ባዕልኩም ትፈልጡ። ተዘየለ ግን ስቕ ኢልኩም ደድሕሪ ሓሳዊ ክትከዱ ግን ነዞም ስዊድን ተፀርፉልና ዘለኹም፣ ነዞም ምሁራት፣ ነዞም ተራቐቑ ዓዲ፣ ነዞም ዓዲ ሕጊ፣ ዓዲ ክብረት፣ ዓዲ ሰላም ትሪእዎ ኣለኹም። ማንም ሰብ ሰላም ኮይኑ ዝነብረሉ ንዓቶም ክተፅርፍዎም ነውሪ እዩ፣ ነውሪ እዩ። ወላሂ ሰብ ነናቱ ሓቁ ተሃብካዮ እዩ ፅቡቕ፣ ሓቁ ተሃብካዮ እዩ ፅቡቕ። ስለዚ ስዊድን፣ እምበሺ ከማን ክኢሎሞ ዝኹሉ ሰብ፣ እምበሺ ዝሓሳዊ ወፃእተኛ ክኢሎሞ። ክንደይ እኮ እዩ ሕጊ ዘበላሹ ዘለዎ ወፃእተኛ ክነግረኩም። ሓበሻ ተኾነ ንሓፍቱ ሰበይተይ ኢሉ ይእቱ። ሰብ ምስ ሰበይቱ ብሓደ እንዳነበረ ገለ ይገብር፣ ይቕሽሽ። ገዛ መታን ክልተ ገዛ ክሕዝ ምስ ሰበይቱ ተፈላለያ ኢሉ፣ ዘይተፈላለየ ይቕመጥ፣ ክልተ ገዛ ይብዎም። እዚ ኩሉ ዝበዝሕ ትርእይዎ ዘለኹም ገሊኡ ሰብ ገዛ ስኢኑ ዘሎ ድሕሪኡ ብክባር የካርይዎ። ሕጂ ስዊድን እንዳፈለጥዎ እንዳመፁ ከዓ ሕጊ ካልእ ሕጊ ገይሮም ብክባር ዘካረየ ሰብ ክትከሶ ትኽእል ኢኻ ኣብ ሰዓት እዚ። ቀደም ኣይነበረን። ስለዚ ጨኒቕዎም እኮ በቲ ናይ ሰብ ሕማቕ ዝገብሮ ሰብ ጨኒቕዎም፣ ሓድሽ ሕጊ ከውፅኡ ከፊእዎም። ስዊድን ፀሓይ ፅላሎም ቀደም መጀመርታ ሰብ ምስ ኣተወ ሕተትዎ፣ ቀደም ዝመፀ ሰብ እንታይ እዮም እዚኦም ሰብ ድዮም መልኣክ እዩ ዝብሎም ነይሩ። ንዑ ናይ ዊንተር ክዳን ኣለኩም ሕጊ ይፈቕደልኩም ኢሎም የርእዩኻ። ናይ ሳመር ክዳውንቲ ንደቆም እዞም ብሕልፊ ብዙሓት ቆልዑት ሒዞም ዝመፁ ኣብዚ ዓዲ ከማርፅዎም ክዳን ኣለኩም፣ ንዑ መሰል ኣለኩም፣ ከምዚ ከምዚ ሕተቱ እንዳበሉ ያኸ ክንደይ ነገር ገይሮም። ያኸ ስዊድን ሲ ካብኡ ላዕሊ እንታይ ዘይገበሩ እዮም? ኣብ ዓዱ ዘይረኸቡ ክብረት ኣብዚ ዓዲ መፂኡ ረኺቡ ሲ ነዞም ስዊድን ክተካፍእዎም ትውዕሉ ኣንቶም ኣይትሓፍሩ ኣይትሓንኩን? ኣንቱም ስድነት እኳ እዩ እዚ። ካሕዳማት፣ ዘለኣለም ካሕዳማት። ዘይወሰዱልካ ደቅኻ ወሲዶምለይ ትብል፣ ዘይገበር ገለ ገይሮም ተወሲዶምልካ ከዓ መውሰዲኦም ሓቂ ማለት እዩ። ስቕ ኢሎም ኣይወስድን እዮም ቆ ደቅኻ መፂኦም ኣብዚ ዓዲ። ወይ ሃሪምካዮም ኣለኻ፣ ወይ ህሪምካዮም ኣለኻ፣ ወይ ፀሪፍካዮም ኣለኻ፣ ወይ ገለ ጌርካዮም ኣለኻ፣ ወይ ግቡእ ኣይገበርካን ከም ወላዲ። ምክንያቱ ቤት ትምህርቲ ክትክሰስ ትኽእል ኢኻ። ንዓና ሕጂ ቆልዑት መፂኦም ይነግሩና እዮም። ኣናእሽተይ ቆልዑት መፂኦም ንዓና ሕጂ ኣደይ ሃሪማትኒ፣ ኣቦይ ሃሪማትኒ ይብሉና እዮም። ቀደም እንታይ ነይሩ? ነቶም ወለዲ ንፅውዖም፣ ወድኹም ከምዚ ይብል ኣሎ፣ ጓልኩም ከምዚ ትብል ኣላ፣ ስለዚ ተጠንቀቁ፣ ንብሎም ነርና። ሕጂ ተኸልኪሉ፣ ንዓና ብሕጊ ሰራሕተኛ ኣይፍቀደናን እዩ ሕጂ ከምኡ ክንገብር። ቆልዓ ዝኾነ ቆልዓ ወዲ 3 ዓመት 4 ዓመት መፂኡ ኣደይ ሃሪማትኒ፣ ኣደይ ፀሪፋትኒ እንተኢሉ ንሕና ዳይሬክት ንሓላፊት ኢና ንነግራ። ሓላፊት ከይዳ ንእንዳ ሶሻል ትነግሮ። ሶሻል ከዓ መንግስቲ ማለት እዮም። ሶሻል ፈርቫልትኒንግ ይበሃሉ ብዛ ዓዲ። ሕጊ ኣለዎም፣ ማንዳት ኣለዎም፣ መንግስቲ እዮም። ከምኡ ምስ ሰምዑ እንታይ ገብሩ? ማኪንኦም ሒዞም፣ ሰራሕተኛ ሒዞም ናብ መዋዕለ ህፃናት ናባና ይመፁ። እዚ ቆልዓ ሒዞም መባእ ገይሮም ይኸዱ። ቻው። ድሕሪኡ ወለዲ ኣበሎ ወለዲ ደቅና ኢሎም ይኸዱ፣ ይኸዱ ይሓቱ ማለት እዮም። ከምዚ ክሲ መፂኩም፣ ከምዚ ኢሎም ቆልዑትኩም ተዛሪቦም ተባሂሎም ይብሉ ማለት እዮም። ይጠርዑ ማለት እዮም። ድሕሪኡ እንታይ ይገብረሎም መንግስቲ? ጠበቃ ይገብረሎም። ይብድልዎ መስለኩም? ጠበቃ ይገብረሉ መንግስቲ ከፊላ። ንሕና በቲ ናይ ቀረፅ ወይ ድማ ናይቲ ታክሲ ንከፍሎ ንሕና፣ ካብኡ መንግስቲ ንዑ ጠበቃ ይግበረሉ። ነታ ኣደ ወላ ነታ ኣቦ ጠበቃ ይግበረሎም። ድሕሪኡ እቲ ጠበቃ ከዓ ይካትዓሎም። እዚ ኢንፎርሜሽን እዚ ጌጋ እዩ፣ ኣነ ሃረምኩን እየ። ኦኬ፣ በዓል ኣኼባ ይግበር፣ ምሁራት ይመፁ፣ ሓለፍቲ ይመፁ፣ ናይ ሳይኮሎጂ ይመፁ፣ ፖሊሳት ይእከቡ። እዚ ቆልዓ ይሕተት፣ ኣለዎም መሕተቲ፣ ኣለዎም ፈተና መግበሪ። እዚ ቆልዓ ወላ ወዲ 4 ዓመት ተሃሪሙ ድዩ፣ ኣቢዩስ ተገይሩ ድዩ፣ ብሴክስ ተደፊሩ ድዩ፣ ብገለ ድዩ፣ ኩሉ እዚ ምሁራት ኣለዎም። ኮፍ ኣቢሎም የፅንዕዎ ማለት እዮም። ኡትሬድኒንግ ዝበሃል ኣሎ፣ ተሕቂቕ ዝበሃል ኣሎ። ሪኦም ሽዕኡ ኣረጋጊፆም ታሪክ ናይቲ ሰብ ፈሊጦም፣ ናይቲ ወላዲ እንታይ ይሰርሕ፣ ኣብ ዕረፍቱ እንታይ ይገብር፣ ኣብ ስርሑ እንታይ ይገብር ሓቲቶም፣ ሽግር ኣለዎ ድዩ፣ ድራግ ይወስድ ድዩ፣ መስተ ይሰቲ ድዩ፣ ሰብ ቅድሚ ሕጂ ዝኸሰሶ ዶ ነይሩ፣ እስታት እዚ ኩሉ ሪኦም፣ እዚ ቆልዓ እዚ ኣብ ዳንጀር ቦታ እንድሕር ኣሎ ሪኦሞ፣ እምበኣር እስኻ ከም ወላዲ፣ ወላዲ ክትከውን ኣይትኽእልን ኢኻ። ኣይተሓዘልና፣ ንሽም ወሊድካ እምበር ኣይተሓዘልና፣ ወላዲ ክትከውን ኣይትኽእልን፣ ካልኦት ከዕብይዎ እዮም ኢሎም ንኻልእ ሰብ ይህብዎ ማለት እዩ። ካልኦት ወለድታት ድማ፣ ኣብ ሪጋ ዝፅበዩ፣ ናቶም ኢኮኖሚ ሪኦም፣ ስርዓት ዘለዎም ወለዲ ሪኦም ከዓኒ፣ ኣብ ሪጋ ዝፅበዩ ኣለዉ፣ ምስ መንግስቲ ዝሰርሑ ማለት እዩ። ኣነ ሕጂ ከምኡ ክሰርሕ ይኽእል እየ። ኣነ ንመንግስቲ ከይደ፣ ኣነ ቆልዑት ክቕበል ይኽእል እየ ኢለ ከመልክት ይኽእል እየ። ድሕሪኡ ንዓይ መፂኦም ሪኦም ይግብኣኒ ድዩ ኣይግብኣንን፣ ክኸውን ዶ ይኽእል ኣይክእልን ወሲኖም፣ ድሕሪኡ እምበኣር ኣብ ሽግር ዘለዉ ቆልዑት ናባይ ከምፅሎ ይኽእሉ እዮም። ኣነ ከዕብዮም ይኽእል እየ ተደሊ ማለት እዩ። ስለዚ ከምዚ ዓይነት እዚ ኣሎ ማለት እዩ ሓደ። ስለዚ ስእልካ ሕጊ ስዊድን ደቆም ወሲዶ ይወስዱልና እዮም፣ ከምዚ ይገብሩልና እዮም። ኖ፣ ኖ፣ ብዘይ ምኽንያት ኣይኮኑን። ጌጋ ተተረኺቡ ድማ ኣብ መንጎ መፂኦም ባዕላቶም እዚ ጌጋ ተረኸበ ኢሎም ክእርምዎ ይኽእሉ እዮም። ከምቲ ሰብ እዩ ማለት እዩ። ሕጂ፣ ብዙሓት ወለዲ ሓደሽቲ ዝመፁ፣ ብሕልፊ ኣብዚ ዓዲ ሓደሽቲ ዝመፁ፣ ደቂ ኩሉ ዓሌት ማለት እዩ፣ ኣይፈልጡን። በቲ ዛዕባኻሉ ኢኻ ትኸይድ ማለት እዩ። እዚ ቆልዓ ይመፁ ይሃርምዎ፣ ይፀርፍዎ፣ ከርእየካ እየ፣ ቀትለካ እየ፣ ከምዚ ገለ መለ ይብልዎ። ኣብዚ ዓዲ ከዓኒ ክልክል እዩ ኩሉ ነገር። ከይዱ እዚ ቆልዓ ይዛረብ ወይ ጎረቤት ይሰምዕ ወይ ገለ ይገብር፣ ንዖም ከዓኒ፣ እንታይ ሽሙ ክሲ ይእትወሎም ማለት እዩ። ኣብዚ ዓዲ ኩሉ ሰብ ፖሊስ እዩ። ትፈልጡ ዘለኩም ኩሉ ስዊድን ፖሊስ እዩ። ኣነ ሕጂ ዝኾነ ዘይገለ ነገር ሪኤ ዳይሬክት ደዊለ ከመልክት ይኽእል እየ። ምኽንያቱ፣ እንታይ እዩ ዝበሃል፣ ግድነትን ሓቅን ግድነትን ዝበሃል ኣሎ። ሓላፍነት ኣለና። ኩሉ ሰብሲ ሓላፍነት ኣለዎ እዩ ዝብል። ኣነ ሓደ ሓደ ግዜ ግን ታእትወኒ፣ ምኽንያቱ ኣነ ምስክር ክኸውን እየ ኢሉ ዝገድፎ ሰብ እውን ኣሎ። ታእትወኒ መሊሶም ላዕልን ታሕትን ከብሉኒ ኢሉ። ዋላ ሕጂ እኮ ሰብ ብቐዳማይ ኣብዚ ዝተፈላለየ ቦታ፣ ቀቲሎሞ ዝኸዱ ቆልዑ ሰብ እንዳሓለፈ እንዳረኣዮም ይኸይድ ነይሩ። ንምንታይ ፈሪሑ ነብሱ? ምኽንያቱ እንድሕር ኣመልኪቱ ወይ ድማ ምስክር ኮይኑ መሊሶም ንዑ መፂኦም ክቐትልዎ ክእሉ ስለ ዝፈርሕ ማለት እዩ። ኣብ ከምዚ ኩነታት እዩ በፂሑ ዘሎ። ቴኒስ ይፃወቱ ኣለዉ። እዚ ድምፂ ሰምዕዎ ምናልባት ትህልው ኣለኹም። ደስ ይብለካ ብጣዕሚ። ኣነ ከዓ ብጣዕሚ ይፈቱ ነይረ ቴኒስ ምፅዋት፣ እዚ ፒንግስ ይፃወት ነይረ። ስፖርት ብጣዕሚ እየ ዝፈቱ። ውድድር ከምዚ ከይድና ነርና። ከርእየኩም ደኒ ቁርብትለይ ንዕኦም ገጾም ከይረኣዩ ብርሑቕ ስለ ዝኾነ ረኣይዎ። ፃወት ኣለዉ። ስለዚ ንሱ እዩ ድምፂ ናይ ምንታይ ኢልኩም? ኦ፣ እዚ ሒላ ቡን ረሲዐ እያ። ንሕንስ ኣይትሓዝኑ። ስለዚ ሕጊ ስዊድን ከምዚ እዩ ዝመስል። እሞ እንድሕር እቲ ወላዲ ብቑዕ ወላዲ ዝሕር ዘይኮነ ኮይኑ፣ ኣብነት ምኽንያቱ ቆልዓ ምዕባይ ማለት ሓላፍነት እዩ። ኣብ ግዜ ሰዓቶም ብልዖም ክትገብረሎም፣ ኣብ ግዜ ሰዓቶም መጽናዕቶም ክትርእየሎም፣ ኣብ ጸገም ዘለዎ ሰዓታት ዝረኽብሉ ክትሰምዖም፣ ክተዳምጾም፣ ሆ ክትብሎም የብልካን። ሓላፍነት እዩ። ስቕ ድሞ ወሊድካ፣ ቆልዑት ኣለውን ኢልካ መዓስ እንተረኣየን እኳ ኣይኮነን ዝውለድ። ሓላፍነት እዩ። ስለዚ ሓላፍነትካ እንድሕር ዘይትዋጻእ ኾንካ፣ ተወሰዱልካ ንምንታይ ቆልዑት ወሲዶም ኢልካ ክትዛረብ ኣይትኽእልን ኢኻ። ስለዚ ናትካ ግዴታኻን ሓላፍነትካን ክትወስድ ኣለካ። እዚ ኣብ ሽግራ ይርከብ ምን ማለት ድዩ? ኣብቲ ብዙሕ ትሬኒንግ ዝገብርዎ ተበደሉ ወለዲ ብጌጋ ተረድእዎም ወይ ድማ ተን ናይ መዋዕለ ህፃናት፣ መማህራናት ብጌጋ ዘብፅሓሎም እውን ክህልዋ ክእላ እየን። ብጌጋ ሰሚዐን ጌጋ ተረዲአን። ግን ሓቂ እንድሕር ኣሉካ ኣብ መጠረሽትኡ ተኻቲዕካ፣ ተኻቲዕካ ደቅኻ ከተምልስ ትኽእል ኢኻ። ሓደ እዋን ነጊረኩም ነይረ ከማን ኣነ፣ ሓንቲ ኣብ ጎረቤት ከምኡ ኢላ ኣቦን ኣደን እንዳተባኣሱ ካራ ሒዞምሲ፣ እታ ጓሎም ኣብ ደገ ወፂኣ ሓግዙኒ፣ ሓግዙኒ ኢላ። እቶም መንግስቲ መፂኦም ሽዑ ምስ ተደወለሎም መፂኦም ነቶም ቆልዑ ወሲዶሞም። ወሲዶሞም፣ ድሕሪ ክንደይ ግዜ ግን መሊሶሞም። ንምንታይ? እቶም ኣቦን ኣደን ብሓደ ኮይኖም ተሰማሚዖም ጌጋ ኢና ጌርና ኢሎም እምበር፣ ክልቲኦም ኣቦን ኣደንሲ ብኻራ ገይሮም እንዳተዋቕዑ ሪኦሞም እቶም ቆልዑት። ሕጂ ጓል 5 ዓመት ቆልዓ ወፂኣ፣ በቃ ርድኡኒ ኢላ ማለት እዩ፣ ኢላ ኣብ ደገ። ስለዚ ሰብ መፂኡ ንፖሊስ ጠሪዑ መፂኦም እቶም ቆልዑት ሒዞሞም ከይዶም፣ ሸዓ ሒዞሞም ከይዶም። ኣየዛርቡኻን እዮም ከማን፣ መብት የብልካን በቃ። ምክንያቱ ከም ወላዲ መጠንሲ ናይ ወላዲ ግቡእ ስለ ዘይገበርካ፣ ኣብ ቅድሚ ደቅኻ ብኻራ እንዳበልካ ሰብኣይን ሰበይትን፣ ንምንታይ እቶም ቆልዑት ከ ከምዚ ዓይነት ሽግር ዘሕልፉ ማለት እዮም? ስለዚ ድሕሪ ክንደይ ግን ተሰማሚዖም ንሳቶም መሊሶሞም ኣለዉ። ናይ ሓበሻ ኬዝ እውን ብዙሓት ከምኡ ኢሎም ደቆም ዝወሰድሎም ዝፈልጥ ኣነ ሓንቲ ሓፍትና ኣላ፣ ኩሉ ግዜ ትካትዓሎም ማለት እዩ። ክልቲኦም እቶም ሰብኣይን ሰበይትን ስለ ዘይተሰማምዑ ግን ደቆም ክመልሱ ዘይከኣሉ እውን ኣለዉ እዮም። ኦኬ፣ እዚ ተረዲኡና ዶ ሕጂ? ስዊድን እንታይ ዓይነት ሕጊ ምዃኑ ስቕ ኢልኩም ጸለመ ሰብ ክትጸልሙ ኣይትፈትኑ። ናይ ካልእ ሓሰውቲ ተቐቢልኩም ጸለመ ትርጉም የብሉ። ስለዚ ሓቂ እንድሕር ደሊኹም ኣርእዩና፣ እታ ወረቐት ማስረጃ ኣምጹልና በሉ። ሰብ ማስረጃ እስከ ኩኑ፣ ብሕጊ ሰብ ሓዝዎ። ኣምጻያ፣ እታ ወረቐት ኣምጻያ፣ እታ ውሳነ። ኣብዚ ዓዲ ብዘይ ውሳነ ከም ዝብለኩም ዘለኹ፣ እቶም ቆልዑት ክወስድዎም እንተኾይኖም ፍርዲ ቤት ይኸዱ፣ እዚኦም ሶሻል ፈርቫልትኒንግ ይውስኑ። ወሲኖም ነቲ ወላዲ እንካ እዚኣ ወረቐት ውሳነ እያ፣ ፈርም፣ ፈሪምካ ተቐበል እዮም ዝብልዎ። ይፍርም፣ ኣነ እከለ እከለ ተቐቢለዮ ኣለኹ ኢሉ ይቕበል። ዓሰርተ ክንደይ መዓልቲ ኣለዋኻ ክትቃወም ትኽእል ኢኻ ይብሉኻ። ይግባኝ በል ይብሉኻ። ኣብዘን ዓሰርተ ክንደይ መዓልቲ እስኻ ጽሑፍ ትእቱ። ኣነ እዚ ውሳነ እዚ ኣይቅበሎን እየ፣ ደቀይ ጽቡቅ ገይረ እየ ዝሕዞም፣ ከምዚ እየ፣ ከምዚ እየ ኢልካ ድማ ተቕርብ ማለት እዩ። ድሕሪኡ እንደገና ኸዓ ናብቲ ሓደ ፍርዲ ቤት ከኣ ትኸይድ። ከምኡ ኢልካ ተኻቲዕኻ ንፉዕ ተኾንካ ደቅኻ ክትመልስ ኢኻ። እቶም ቆልዑት እውን እኮ ኣይንደልየካን ክብሉኻ ይኽእሉ እዮም። 16 ዓመት ዝገበረ ቆልዓሲ ብዛዕባ ወለዱ ክዛረብ ኣይክእልን? ኣደይ ከምዚ ትገብር እያ፣ ኣቦይ ከምዚ ትገብር እያ ኢሉ ክዛረብ ኣይክእልን? ከም ስርዓት እዩ ዝዛረብ። እንኳን ዶ 16 ዓመትሲ ወዲ 7 ዓመት እዩ ብዛ ዓዲ ዘረክሰካ። ክንደይ እዮም ዘረክሱ ቆልዑት ኣናእሽተይ? ምክንያቱ እቶም ቆልዑት ብነጻ ስለ ዝዓብዩ። ንኣብነት ቀደም ይዝከረኒ ኣብ፣ ዓፎን፣ እታ ሰዓለ ጽብቕ ኣይገደፈኒ። እተን ኣዴታትሲ ባቡር እንዳኸዳ እንከለዋ ንደቀን እንታይ ይብልኦም? ከምዚ ኣናእሽተይ እዮም ኣይንኸፍልን ኢለን፣ ክንደይ ዕድሚኡ ኢሎም ይሓታ፣ ኣብቲ ታእሽሙ ኮፍ ኢሉ ዘሎስ ክንደይ ዕድሚኡ ይብላ ነቲ ወዳ። ሕጂ ንእሽተይ ከም ዘይኸፍል ጌራ ትዛረብ። ማማ ይብላ፣ ንምንታይ ትሕስዊ? ኣነ 7 ዓመት ኣይኮንኩን፣ ኣነ ክንድዚ ዓመት ኢሉ የርክሳ ነዲኡ። ኣብቲ ቅድሚ ሰብ። ሕጂ ንሳ ከይትኸፍል ክትብል እያ። ነቲ ቆልዓ ግን ሓሶት ስለ ዘይለመደ፣ ዓመትካ ክንድዚ እንዳተባህለ ኣዲኡ ክትሕሱ እንከላ ኣብ ኣፋ እዩ ዝዛረባ። ንምንታይ ትሕስዊ እዩ ዝብላ። ክንደይ ኣዴታት ከምኡ ሓፊረን ዝገደፍኦ ኣለዋ። ከምዚ ቆልዓ ዓድና መሲልወን ሱቕ በል ሱቕ በል ኣይትዛረብ ተባሂሉ ሱቕ ክብሉ ደልዮም ኣይብሉን እዮም። እዚ ሕጂ ጀነሬሽን ዘሎ ሕጂ ከምኡ ኣይኮነን። እዚ ዘሎ ወዲ ሰብ ከምኡ ኣይኮነን። ክትፈልጡ ኣለኩም መን ኢኹም ተዕብዩ ዘለኹም፣ እንታይ ዓይነት ኢኹም ተዕብዩ ዘለኹም። ደቂ 3 ዓመት፣ ደቂ 2 ዓመት ኩሉ ታሪኽ ብወለዶም መጺኦም ዝዛረቡ ቆልዑት እዮም ዘለውና። ኣብ ገዛ እንታይ ይግበር ሓንቲ ብሓንቲ መጺኦም ዝዛረቡ እዮም ዘለውና። ምክንያቱ ቫርባል እዮም። ቫርባል ማለት ክዛረቡ ይኽእሉ እዮም፣ ክዕብሩ ይኽእሉ እዮም፣ ኩሉ ነገር ይኽእሉ እዮም። እቲ ቴክኖሎጂ እውን ብዙሕ ነገር ምሂርዎም እዩ። ስለዚስ እንታይ ዓይነት ተፈጥሮ እዮም ዘለዉ ብሰዓት እዚ ክትፈልጡ ኣለኩም። ንሕና ናህና ግዜ መሲልኩም ሱቕ በል ኣፍካ ሓዝ እንታይ ኣፍሊጡካ እንዳተባሃልካ ዋላ ሓቂ እንዳሃለወካ ከምኡ ዝበሃል ነገር የለን። ስለዚስ ኣይንዓሹ። ሕጂ እውን ንዓኻትኩም እግሪ መንገድኹም ትምህርቲ ውሰድዎ። ነቶም ኣንቱም ወለዲ ዘለኹም ዋላ ሓድሽ ትውልዲ ጋና ትወልዱ ዘለኹም ተጠንቀቑ። ደቅኹም ብትኽክል መንገዲ ጌርኩም ኣዕብይዎም። ኣብ ገዛ ሓንቲ ዓይነት፣ ኣብ ደገ ሓንቲ ዓይነት ጌርኩም ኣዕብይዎም። ምኽንያቱ እዚ ዳብል ፌስ ጌርካ ምዕባይ እቶም ቆልዑት ክርክስኹም እዮም። ኣብ ቤት ትምህርቲ ከይዶም ክርክስኹም እዮም። ኣቦይ ከምዚ እዩ ዝብል፣ ኣደይ ከምዚ ትገብር፣ ከምዚ ትዛረብ ትውዕል፣ ከምዚ ትፈጥር፣ ከምዚ ምስ ትበኣስ፣ ከምዚ ተገብር ክብሉ ከለዉ፣ ኦ፣ እዞም ቆልዑት ኣብ ስትሬስ ኣለዉ ይበሃል። ናብቲ ስትሬስ ክንመልሰኩም። ስትሬስ ርኢኹም? ኣብ ስትሬስ ኣሎ እቲ ቆልዓ ይበሃል። ስለዚ ስትሬስ እንድሕር ኮይኑ ክሓምም እዩ እዚ ቆልዓ። ስለዚ ናይ ግድን ክሕሰበሉ ኣለዎ። ምኽንያቱ ቆልዓ መሰሉ ዓቢ ዓቢ እዩ ዘኽብረሉ፣ መንግስቲ የኽብረሉ፣ ሕጊ የኽብረሉ ማለት እዩ። እቲ ቆልዓ ኣቦን ኣደን እንድሕር ንሳቶም ክእክብዎ ዘይክኢሎም፣ ክሕልውዎ እንተ ዘይክኢሎም፣ ስለዚ ንኣብነት ሓንቲ ዓርኪ ትሕዝ፣ ዓርኪ ትሕዝ እሞ እቲ ሰብኣያ እቲ ዓርኪ ሒዛቶ ዘላ ደቃ ዘየኽብረላ፣ ደቃ ዝሃርመላ እንድሕር ኮይኑ፣ ወላ ገለ ዝገብረላ እንድሕር ኮይኑ፣ ድሕሪኡ ወጺኻ ስኢልካ ምጅሃር፣ ከምዚ እንድዩ፣ ከምዚ እንድዩ፣ ሓሶት ዘየለ ክንደይ ሽግራት ሓቢእኻ ብውሽጢ ሲ ንሰብ ምትላል ጽቡቕ ኣይኮነን። ብሓፈሽኡ እንታይ ይብሉ ክምስሉ መስለኩም? ክምስሉ ከሎ إياك أعني يا جارة ይብሉ ማለት እሞ፣ ዝተረድኦ ተረዲእዎ ኣሎ። ካብኡ ንላዕሊ ግን ምዝራብ ኣየድልየንን እዩ። ናታትኩም ጉዳይ እዩ፣ ግን ሕጊ ስዊድን ከምዚ እዩ ዝመስል። ሕግን ማስረጅን እዩ። ኣብዚ ዓዲ ከዓ እንድሕር ኣብ ዶምስቱል ወይ ድማ ኣብ ፍርዲ ቤት ተበፂሑ እቲ ኬዝ ኦፊሻል እዩ። ኣነ ሕጂ ናይ እከለ እከለ፣ ከምዚ ናብ ፍርዲ ቤት ደዊለ ከምዚ ዓይነት ኬዝ ተልይዎ ለኣኹለይ ኢለዮም፣ ኢሜል ይልእኹለይ። ኢሜል ዝለኣኹለይ ኣሎ ናይ ፍርዲ። ንኣብነት ዘንበብክዎ ብዛዕባ ሰብ ኣሎ። ንምንታይ ኦፊሻል እዩ? ናተይ ኬዝ ከምኡ ተልዩ እውን ኦፊሻል እዩ። ዝኾነ ሰብ ፍርዲ ቤት ኣትዩ ክሓትት ይኽእል እዩ፣ ክመጾ ይኽእል እዩ። ዝኾነ ኬዝ ተልዩኒ በቃ ክረክብ ይኽእል እዩ። ከምዚ እዩ። ኣብዚ ዓዲ ፍርዲ ቤት ኬድካ፣ ናይ ፍርዲ ቤት ክትኣቱስ ክትሰምዕ ትኽእል ኢኻ። ኩሉ ኦፊሻል እዩ። እንድሕር ኣብ ሕጊ በጺሑ ኦፊሻል እዩ ዝኸውን። ምስጢር ዝኸውን ናይ ቆልዑት ጥራይ እዩ። ናይ ቆልዑት ኬዝ ጥራይ እዮም። Tystnadsplikt ዝበሃል ኣሎ። ብጀካ እቶም ውስናት ሰባት ውክልና ዘለዎም ወይ እቶም ኣቦን ኣደን ጥራይ ተዘይኮይኖም ንኻልእ ሰብ ኢንፎርሜሽን ኣይህቡን እዮም። ናይ ቆልዑት ስለ ዝኾነ። ናይ ዓበይቲ ኣዳልቲ ግን ይወጽእ እዩ። ስለዚ ቆልዑት ከዓ ክሕለወሎም ስለ ዝኾነ። ከምዚ ዓይነት ዝመስል ሕጊ ርኢኹም ትፈልጡ ብዓለም? እንታይ ደሊኹም ካብኡ ንላዕሊ? ስለዚ ምስ ሓሰውትን ምስ ቀሸሽትን ምስ ለያቡን ምስ ዘይከውን፣ ልብኹም ተሰሪቕኩም ትኸዱ ዘለኹም ናትኩም ጉዳይ እዩ። ንዓይ እንታይ ትብሉኒ? ንዓይ እንታይ ትብሉኒ? ከምዚ ጌርኪ ዶ፣ ከምዚ ፈጢርኪ ዶ? ኣብ ምንታይ መሰረጅ ኣለኩም ኣነ ሕማቕ ከምኡ ከም ዝገበርኩ? ስእልኩም ዲኹም ሰብ ባጥል ትትህምዎ ወይ ድማ ብዘይ ሓቂ ስእልኩም ዲኹም ሰብ ትፈርድዎ? ዋ፣ ንከባበር፣ ንከባበር፣ ንከባበር። እዚ ወዲኤ ኣለኹ፣ ሰለስተ ነጥቢ ልዒለ ኣለኹ። ናይ ስትረስ፣ ናይ ሕጊ ናይ ስዊድን፣ ሕጂ ከዓ መጠረሽታ ናይዞም ብገንዘብ ክገዝኡና ዝደልዩ ዘለዉ ደቂ ኣኮሎ ግዛይ። ኣነ ንዓይ ኣኮሎ ግዛይ፣ ፕላስ ተቃዋሚ ፕላስ ሻዕብያ ይኸውን ኤርትራዊ። ንዓይ ኩሉ ኤርትራዊ፣ ኩሉ ኤርትራዊ። ኣኮሎ ግዛይሲ ኢሉ ሓደ ሓውና ኣውሪዱለይ፣ ታግ ገይሩለይ፣ ናብቲ ናተይስ ኢግኖር ገይረዮ። ኣይደለኹን ከውርዶ ኣብቲ ናተይ። 10,000 ከፊልና ኣለና ኣኮሎ ግዛይ፣ ናይ ኤርትራ ብምሉኡ ዘለና ኣኮሎ ግዛይን፣ ኣብ ወጻኢ ዘለና ኣኮሎ ግዛይሲ 10,000 ዶላር ከፊልና ኣለና። ጨብ፣ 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 ጨብ ተጋሩ ኸዓ። ጨብ፣ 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 ጨብ። ዋይ ሕፍረት፣ እዋይ ውርደት፣ እዋይ ውርደት፣ እዋይ ውርደት። ኣነሲ ያኸ 10,000 ሂቦምና ዶላር ኢልኩምሲ ክተንጨብጭብሎም ኣይትሓፍሩን? እሞ ኸዓ ኣብ ዝኾነ ቦታ እንዳውፀኹምሲ ነቶም ኤርትራውያንሲ የቐንየልና ሚክሮፎን ሂብካ ንዓኣቶምሲ ክንድዚ ሂቦም፣ ክንድዚ ሂቦም ኣይትሓፍሩን? ኣይትሓንኩን? ቁርብትለይ ኣይትሓስቡን? እዚ ኩሉ ትግራይ ዘብረስዎ ኤርትራውያን፣ እዚ ኩሉ ንብረት ዘፍረስዎ ኤርትራውያን፣ እዞም ኩለን ኣዴታት ዝተደፈራ፣ ኣሕዋትና ዝተደፈራ፣ ቆልዑት ተቐተሉ። ኣታ ሕፈሩ እባ ነይ ቁርብትለይ። ዋ፣ ኣነ ኸዓ፣ እስኻትኩም ከኣ ታጋይ ትግበሩኒ፣ ከምኡ ዓይነት ኣይተርእዩኒ። ዋ፣ ኣኮሎ ግዛይ ይኹን ዋላ መንደፍ ይኹን ኩሎም ሓደ እዮም ንዓይ። ኩሎም ሓደ እዮም። ኣብ ትግራዋይ ዘለኩም ኣረኣእያ ኩልኩም ሓደ ኢኹም። ኤርትራውያን ሓንቲ ኢኹም። ሓንቲ፣ ሓንቲ ምንም ፍልልይ የብልኩምን። إلا من رحم ربي ከም ዝበሃል። ኢላ ሓደ፣ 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 ሓደ በጻብዕቲ ከምዚ ጌርካ ተውጽኦም ተዘይኮይኑ። ኣብ ትግራዋይ ዘለኩም ኣረኣእያ እሱ እዩ። ስለዚ ዓድና ኣብሪስኩሞ 10,000 ዶላር ዘይኮነ 10 ሚልዮን ዶላር ተትህቡና ንዓና ኣይትኽሕሱናን ኢኹም። ኣይትኽሕሱናን ኢኹም። ስለዚ ስምዒትና ብገንዘብ ክትገዝእዎ ኣይትፈትኑ። ኣንቱም ተጋሩ፣ ለቕለቕቲ ተጋሩ ድማ ገንዘብ ሂቦምና ኢልኩም 10 ግዜ ኣብ ስቴጅ ተውጽእዎም ዘለኹም ሕፈሩ። ሕፈሩ። ክብረት ዘይብልኩም፣ ክብረት ዘይብልኩም ተጋሩ ኢኹም ንስኻትኩም። ኣይትሓዙለይ። ወራዳታት ኢኹም ተጋሩ ከምዚ ዓይነት ትገብሩ ዘለኹም። በቃ ይኣክል። ይኣክል ዘለኣለም ኣሕፊርኩምና። ቅድሚ ሕጂ ኣብ ዓድና ኣቲኹም ንስኻትኩም ባዕልኻትኩም ንዑ ኣብ ልዕሌና ስቒልኩሞም። እንደገና ሕጂ ኸኣ ኣብ ልዕሌና ክስቕልዎም ኣብ ዝኾነ ስቴጅ እንዳመጹ፣ ክንዲ ዝእከለ ሂቡ። ኣየድልየናን፣ ኣየድልየናን። ንዓና ስምዒትና ስትሬስ ኣይትእትዉና፣ ስትሬስ ኣይትእትዉና። እዚ ስትሬስ ይእትወና ንዓና ኣሎ። ፈሊጥኩም ኣለኹም? እዚ ሕማቕ ተግባርኩም ወላ ካብቲ መራሕቲ ዘለኹም ከማነ ኤርትራ፣ ኤርትራ፣ ኤርትራውያን፣ ኤርትራውያን ትብሉ ኣለኹም መራሕቲ ንሰምዕ ኣለና። ወላ ንዓኻትኩም ክነቃልዐኩም ኢና መጠረሽትኡ። ኣለኹም መራሕቲ ከማን ከምኡ ትብሉ ዘለኹም። ንቲ ህዝቢ ትግራይ ዘይትሓዝቡ፣ ሕጂ እውን ንህዝቢ ትግራይ እንዳሞተ ከኣልዎም ትብሉ ንስኻትኩም ኣለኹም መራሕቲ ኣለኹም። ከኣልዎም ኤርትራውያን ኣሕዋትና ኢኹም ትብሉ መራሕቲ ኣለኹም። ኣይንኽእሎምን። ንዓና ጸላእትና እዮም፣ ቀቲሎምና እዮም፣ ኣጥፊኦሞ እዮም ህዝብና፣ ዓድና ኣብሪሶሞ እዮም። ይርድኣኩም ድዩ እምበርከ? እዚኦም ዓበይቲ ብሕልፊ ዘለዉ፣ እዚኦም ዓበይቲ መራሕቲ ክወርዱ ኣለዎም። ኢሚዲየትሊ ኣውርድዎም ኣቱም መናእሰይ። TDF ኣውርድዎም። እዞም ከምዚ ዓይነት ዝብሉ ኣተሓሳስባ ከይትቕበልዎም። መናእሰይ ትግራይ ተስኡ። እዞም ኣብ መንጎ ኣትዮም ከባእሱና ዝደልዩ ዘለዉ ገዲፍኩም፣ ንስኻትኩም ንህዝብኹም ትቕርቆሩ ሰባት ተስኡ ተጋሩ። ኣለዉ እዮም፣ ከምዚ ኢሎም ዝሰርሑ ሰባት ኣለዉ እዮም። ኣይንቕበለኩም ኢና ድሕሪ ሕጂ። ሕጂ እውን መንግስቲ ትግራይ ሕጂ እውን ብናይ ኤርትራ ራእያ ዘለኩም ተዘይተቐይሩ፣ ወላሂ ልዓዚም ኩሉ ህዝቢ ክትስኣኩም ይፍለጡ። ክነግረኩም ኣነ፣ ብምሉእ እዩ ክትስኣኩም፣ ዝቕበለኩም ሰብ የለን። ብናይ ኤርትራ ኬዝ ዝቕበለኩም ሰብ የለን። ስጋብ ሕጂ ንድግፈኩም ኣለና። መንግስትና ይብለኩም ኣሎ ሰብ። ብኤርትራውያን ዝመጸ ግን ተጠንቀቑ፣ ተጠንቀቑ፣ ሕጂ እውን ተጠንቀቑ። እዚኣ ቀያሕ መስመር እያ። ኣብ ኩሉ ተዳልዉ ዘለኹም ከዓ ባንዴራኦም ክንርኢ ንደልን ኢና። ዝሃቡ ገንዘቦም ክንፈልጥ ኣይንደልን ኢና። ኣይንደልን። ኣይተርእዩና፣ ኣይተፍልጡና። ገንዘቦም ሒዞም ይመረቑ። ሓንቲ ፋብሪካ ዘፍረስዋ ኣብ ትግራይ እኮ ክመልስዋ ኣይክእሉን እዮም። ሓንቲ ኣዴና ዝደፈርዋ እኮ ናታ ስምዒት ክምለስ ኣይክእልን እዩ። ኣይተሕርቁና፣ ኣይተሕርቁና፣ ግደፉ፣ ኣይተጉዩና በጃኹም። ቁሩብ ደኽ እምበር ከይስምዓኩም ናይ ህዝቢ ቁስሊ። እቲ ህዝቢ ትግራይስ መጻወቲ ጌርኩሞ፣ ቅድሚ ሕጂ ከምኡ ጌርኩሞ፣ ደሙ ኣፍሲስኩሞ፣ መሊስኩም ንዓኣቶም ተኣሽሙ ጌርኩምስ እንደገና ሕጂ ከዓ ከምኡ ክትሰርሑ ትፍትኑ ኣለኹም። ንሕና ኣብ ህዝቢ ትግራይ ቁስሉ ሓውዩ ባዕሉ ኣብ ሰዓት ዝወሰኖ እዩ ምስ ድላዩ ዝቐርብ እምበር እስኻትኩም ኣይትውስኑሉን ኢኹም። እስኻትኩም ኣብ ጥዑም ዓዲ እንዳተቐመጥኩም ህዝቢ ትግራይ ኤርትራ ሓውና እዩ፣ ኤርትራውያን ኣሕዋትና እዮም፣ ኣኮሎ ግዛይ ከምዚኦም መዋስብትና እዩ፣ ስቲን ዳህያ መዋስብትና ኣይግድሰናን እዩ ናቶም መውስቦ። ኣይእትወናን እዩ ናቶም መውስቦ። ኩሉ ሰብ ነንመውስቦ ባዕሉ ይተሓለቐሉ፣ ኣይግድሰናን እዩ ንዓና። መውስቦ ኣለና፣ ወሊድና ኢና፣ ተዋሊድና ኢና፣ ፈጢና ምስ ጅኒ ወላ ተዋለዱ። እዚኦም ግን ንዓና ኣሕዋትና ኣይኮኑን። ብውሽጥን ብደገን ኮይኖም ዝሰርሑ ዘለዉ ስጋብ ሕጂ ንሳቶም እዮም። ስለዚ ጸላእትና እንዳሃለዉ ንስኻትኩም ከም ፈተውትና ጌርኩም ክተቕርቡልና፣ ንዓና ክትእምኑና ትደልዩ ትጽዕሩ ዘለኹም ኣይንቕበለኩምን ኢና። ኣይንቕበለኩምን ኢና። ሕጂ እውን ኣይንቕበለኩምን ኢና። ስለዚ ኣይተርእዩና፣ ኣይተርእዩና፣ ሕማቕ ኣይተርእዩና። እንታይ ዓይነት ውርደት እዩ እዚ? ውርደት ትፈልጡ ዲኹም? ትግራዋይ ብገንዘብ ኢኻ ትገዝኦ እንዳበሉ እዮም ንሳቶም። ንሳቶም እኮ ክንደይ ጉዳጉድ እዮም ገይሮም፣ ክንደይ ጉዳጉድ እዮም ገይሮም። ቅድሚ ሕጂ ዘይተዘረበሉ ናይ ትግራዋይ ሽግር እኮ 100,000 ዓይነት ኣሎ እዩ። ሱቕ በል ተባሂሉ፣ ኣፍካ ሓዝ ተባሂሉ፣ ዓፈና ጌርኩምሉ ቅድሚ ሕጂ። ሕጂ እውን ዓፈና ክትገብሩሉ፣ እዚ ናይ ቃልሲ ህዝቢ እዩ፣ ቃልሲ ናይ ህዝቢ ትግራይ እዩ፣ ናይ መንእሰይ ትግራይ ናይ TDF ቃልሲ እዩ፣ ክትጨውይዎ ኣይትኽእሉን ኢኹም። ሶሻል ሜድያ ንዓኹም ኣብ ሰዓት እዚ ኣብ ዘይብጹሕ ከብጽሐኩም ይኽእል እዩ፣ ፍለጡ። ብሶሻል ሜድያ ኣብ ብዙሕ ነገር ክትበጽሑ ትኽእሉ ኢኹም። ውጻእ ካብዚ። ውጻእ፣ እንታይ ኣለካ ኣብዚ ትኣቱ? ባሕሪ፣ ባሕሪ፣ ኣብ ባሕሪ እቶ እንሻላህ። ባሕርኹም ዝደልየልኩም ሰብ የለ፣ ወላ መንደፍኩም ዝደልየልኩም ሰብ የለን። ባሕርኹም ሒዝኩም ርሓቑልና። ንሕና ህዝብና እዩ ዘግድሰና። ንዓና ህዝብና እዩ ባሕርና። ባሕሪ፣ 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 ባሕሪ ናትኩም ባሕሪ መን ባሕሪ ደልዩልኩም እዩ? ስለዚ ሕጂ እውን ውርደት ኣይተምጽኡልና። ህዝቢ ትግራይ ዘዋረድኩሞ ቅድሚ ሕጂ ይኣክል፣ ይኣክል። ሕጂ እውን ንዓና ኤርትራውያን፣ ኤርትራውያን እዮም ተወዲኡ፣ ኩሎም ሓደ እዮም። ኣኮሎ ግዛይ ሰራየ፣ መንደፍዶ፣ መንደፍዶ፣ እንታይ ዶ፣ ሰንሒት ዶ፣ መንደፍ ዶ፣ ኩሎም ሓደ እዮም። ኩሎም ሓደ እዮም። ሓደ እዮም። ኤርትራዊ፣ ኤርትራዊ እዩ በቃ። እቲ ወሲካ ፕላስ፣ ፕላስ፣ ፕላስ ጌርካ ይኸውን ኤርትራዊ፣ ተወዲኣ። ኤርትራዊ ዘለዎ ኣብ ትግራዋይ ኣረኣእያ ድማ ሓደ እዩ። ዝፍለ ኣይኮነን። ኣሕዋት ተዝኾኑኹም ነይሮም፣ ኣትዮም ኣብ ትግራይ ዝገበርዎ ዘይርሳዕ፣ ብታሪኽ ዘይርሳዕ ተሰሪሑ እዩ። ሕጂ ኸኣ ርኢኹሞም። እንደገና ኸኣሲ ምሩኻት ኣምጺኦም ከኣ የርእዩና። ምሩኻት ኣምጺኦም ከኣ የርእዩና፣ ዘይሓፍሩ። እሞ ኣብ መቐለ ኸኣ ጽቡቕ ኣለና፣ ጽቡቕ ገይሮም ሒዞም፣ ተንከባኺቦም ሒዞምና ኣለዉ። ያኺ ከምዚ ዓይነት ውርደት ኣሎ? ከምዚ ዓይነት ውርደት ተራእዩ ይፈልጥ? ያኺ ትግራዋይስ እንታይ ገበረኩም? እንታይ ገበረኩም ብኹሉ ነገር? እንታይ ገበረኩም? በቲ ብደቂ ዓዱ፣ በቲ ብኻልኦት ጸላእቲ፣ በቲ ብኹሉ ነገር ተኸፊትዎ፣ ብሰማይን ብመሬትን ተኸፊትዎ እዚ ኩሉ ሽግርሲ፣ እንደገና ኸኣ፣ እንደገና መራሕቲ ኢና እንዳበልኩም ከኣ እንደገና ክተጽርፍዎ ንትግራዋይ? ያኺ ገንዘብ ከም ዝሰኣንኩም ንሕና ለመንቲ ዲና? ናቶም ገንዘብ እንታይ የድልየና? ያኽ ገንዘቦምን ኢዶምን ባንዴርኦምን ይሓዙልና። ኣይንደልን፣ ኣይንደልን። ወላ ናይ ተቃወምቲ ባንዴራ፣ ወላ ናይ ሓጂ ባንዴራ ኣየድልየናን። ኣየድልየናን። በጃኹም ኢለኩም፣ በጃኹም ኢለኩም። ሰብ ኣብ ዘይብጽሑ ኣይተብጽሕዎ። እንታይ ዓይነት ተፈጥሮ ኢኹም ንስኻትኩም? እንታይ እዮም ክደግሙኩም? ካብዚ ንላዕሊ እንታይ እዮም ክገብሩኩም? ሕጂ እውን ብሑመራ ኣትዮም ኢኹም እንታይ ይገብርዎ ኣለዎም? ህዝቢ ኤርትራውያን ደይኮኑ ዝደፍእዎም ዘለዉ ኣብ ባሕሪ? ኤርትራውያን ደይኮኑ ዝቐትልዎም ዘለዉ? እንታይ ድዮም ዝገብሩ ዘለዉ? ውጹ፣ ውጹ፣ ዓይንኹም ትውጻእ እንሻላህ ያ ረቢ። ሕማቓት ከዛቢን ተጋሩ መሲልኩም ኪዱ። ረቢ ዓይንኹም የውጻዮ ወኒ። ሕማቕ ኣይተዛርቡና። ስምዒታዊ ክትከውን ተዘይደለኻ ቀስበን ዓነክ ከይፈተኻ ትኸውን ኣለኻ። መን ኢኹም ንስኻትኩም? መን ኢኹም ንስኻትኩም ስምዒትና ክትገዝእዎ ብገንዘብ? ንህብ እንደለናን ነውጽእ እንደለናን ገንዘብ እንድንህብ ኣለናን። እሞ ኸኣሲ 10,000 ዶላር ሲ ኣኮሎ ግዛይ ብምሉእ ኣብ ኤርትራ ዘሎን ኣብ ወጻኢ ዘሎንሲ ኢሉስ 10,000 ዶላር። እቲ ትግራዋይ ደም ከልቢ ክብልዎ እንከለዉ ንሳቶም ስቕ ኢሎም ኣይኮኑን ኢሎም። ምኽንያቱ ባዕልኻትኩም ደም ከልቢ ክትገብርዎ ስለ ዝደለኹም ኢኹም። እንታይ ትገብር ኣለኻ ኣብዚ? ጻእ። ንስኻትኩም ሰብ ዘይኮንኩም እንስሳ ኢኹም። እንስሳ፣ እንስሳ ፈሊጥኩም፣ እንስሳ ከማነይ ረቢ ይፈርሕ። ንስኻትኩም እኮ ረቢ ትፈርሑን ኢኹም። ስለዚ እንታይ ኢኹም ትብሉና ዘለኹም? ስለዚ ባዕልኻ ነብስኻ ምሕሳር ኣድላይ ኣይኮነን እዩ። ኣነ ዝብል ነብስኹም ኣይትሕስሩ። ባዕልና ነብስና ስለ ዘሕሰርና ኢና ዘሕስሩና ዘለዉ። ሕጂ እውን ይኣኽለና። ንህዝብና ንሕሰብ፣ ንህዝቢ ትግራይ ይተሓሰበሉ፣ ኣዴታት ትግራይ ይተሓሰበለን፣ ኣብ ጥምየት ዘለዋ፣ ኣብ ዕርቃን ዘለዋ ይተሓሰበለን። እዚኣቶም ሰብ ገንዘብ ኮይኖም ገንዘብ ሕጂ ክልግሱልና። ብጣዕሚ ወላሂ እንታይ እሞ ክብለኩም እየ፣ ካልእ ምተዛረብኩ ነይረ፣ በስ መልሓሰይ ክእክብ ኢለ እየ እምበር። ወላሂ ኣልዓዚም ካልእ ምተዛረብኩ ነይረ። ኣዴታት፣ ናይ ኣዴታት መጥሓን ሰብሩ እኳ እዮም እዚኣቶም። ኣብ ናይ ኣዴታት ጻሕሊ ዝሸኑ እኳ እዮም እዚኣቶም። ኣብዑር ከይሕዝ ህዝቢ ጥሪቱ ብኩሉ ነገር ብምንታይ እዮም ዘይመጽዎም ህዝቢ ትግራይ? ንዓና እኮ ቀንዲ ንሳቶም ጸላእትና እኮ ኤርትራውያን እዮም። ዘብረስዎ ትግራይ እኮ ኤርትራውያን እዮም። ኣምሓሩ እኮ ንዖም ሓግዙና ኢሎም መጺኦም፣ ንሳቶም ብኣቶም እዮም ኣጥፊኦምና። እምበር ኣምሓሩ ከም ዘየጥፍኡና ትፈልጡ ኢኹም። እንታይ እዩ ዝበለ ኸ? እሳቶም እውን እኮ ተኩሶም ይኽእሉ እዮም፣ እሳቶም እውን ገለ መለ እዮም። ናይ ገሊኦም ዕሽነት ከዓ። ዋይ፣ እንታይ ኢልካ ክትዛረበሉ? እንታይ ኢኻ እሞ ክትብል? ዋይ፣ ብናትካ ክኸውን ከሎ ከዓ ይሕመካ እዩ ጸቢቑ። ጸላኢኻስ እኳ ጸላኢኻ እዩ። ጸላኢኻ ጸላኢኻ እዩ። ውጹ ካብዚ እስከኒ፣ ውጹ፣ ውጹ። እወ፣ ሓቂ ክዝረብ ኣይትደልዩን ኢኹም ያ። ንስኻትኩም እወ፣ ሓቅኹም፣ እወ፣ ከፊሎምና እንድዮም፣ እወ፣ ኣሕዋትና እንድዮም፣ እወ፣ ርኢኹም፣ ከምዚ የቐንየልና፣ ክንሰግደልኩም የቐንየልና፣ እወ፣ ስለ ዝሃብኩምና ገንዘብ ከምኡ ንብለኩም ደሊኹም። ዋ፣ ኣይትሓፍሩን እኳ ኢኹም። ኣይትሓንኩን፣ ኣይትሓፍሩን። إن لم تستح فافعل ما شئت ኢሉ ረሱል ሰለላሁ ዐለይሂ ወሰለም። ሓቂ እዩ። እንድሕር ሓያ፣ እንድሕር ሕፍረት ዘይብሉ ሓደ ሰብ፣ እንድሕር ፈጺሙ ወላ ሓንቲ ዘይብሉ ድላይ እዩ ዝገብር። ስለዚ ክንቀትለካ ኢና፣ ክነጥፍኣካ ኢና፣ ዓድኻ ክነብርሶ ኢና እሞ፣ ሕጂ ብገንዘብ ክንበካ ኢና እሞ፣ ሱቕ በል ኢኻ ኸኣ። ከምዚ ኢና ትትኩም። يقتلوا القتيل ويمشوا في جنازته ይበሃል። ይቐትልዎ እሞ ድሕሪኡ ኣብቲ መቓብር ከይዶም፣ ኣብቲ፣ እንታይ እዩ ዝበሃል? ኣብቲ ጀናዛ፣ ኣብቲ ክቐብርዎ ከይዱስ፣ ኤይ፣ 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 ኤይ ኢሉ ይበኪ። ባዕሎም እኮ እዮም ቀቲሎሞ። ኤይ፣ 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 ኤይ ኢሎም ዝበኽዩ ቀተልቲ ከም ዘይኮኑሲ፣ ከምስሉ ኢሎም ከይዶም ኣብኡ ይበኽዩ። ባዕሎም ቀቲሎም እንዳሃለዉ። ከምኡ እዩ ናታትኩም ከኣ። ክንቀትለኩም ኢና፣ ክንሓርደኩም ኢና፣ ክነጥፈኣኩም ኢና፣ ክነዋርደኩም ኢና፣ ኣይትረብሑን ኢኹም እንዳበሉኻሲ፣ ገንዘብ ከኣ ንዑ። ሕጂ እኮ እሞ እንታይ ይመስለኩም? ንሕና እኳ ገንዘብ ነውጽእ ኣለና፣ ንዓና ዘይትርእዩ። እንታይ ኢልና ኢና ንዓኹም ንርኢ? እንታይ ኢና ንዓኹም ንርኢ? ደገ ኾንኩም እንታይ ከም ትገብሩ ጠፊኡና ድዩ መሲልኩም? ጠፊኡና? እንዳሰሓቅኩም? ርኢኹሞ ዶ ናይቲ ሮቤል ዝበሃል ወዲ? ርኢኹሞም ዶ? ከምኡ እንዳገበሩ እዮም። ተቓለስቲ፣ ኣነ ትግራዋይ እንዴ? ካባኻ ንላዕሊ ትግራዋይ እንዴ? ብመንነት ዝበሃል ነገር ኣሎ። ብመንነት ትግራዋይ እየ፣ ብዜግነት ኤርትራዊ። كلام فارغ፣ ሓሶት። ከምኡ ዝበሃል ነገር የለን። ሓሰውቲ። ምኽንያቱ ሓደ ሰብ ካብ መጀመርትኡ ከምኡ እንድሕር ትኾኑ ነይርኩም፣ 130 ዓመት ነይርኩም፣ ተጋሩ ኢና ኢልኩም ኣይትፈልጡን። ሰሚዕና ኣይንፈልጥን። ትግራዋይ ክተናእሱ፣ ትግራዋይ ክተናሽዉ፣ ትግራዋይ ቆማል፣ ትግራዋይ ረሳሕ፣ ትግራዋይ ሕማቕ፣ ትግራዋይ ሓሳዊ፣ ትግራዋይ ሰራቒ፣ ትግራዋይ ቀታሊ፣ ትግራዋይ፣ እዚ እዩ ነይሩ ዘረባኹም። ተጋሩ ዘይትኾኑ ደኣ ሽዑ ደኣ። ሕጂ ተጋሩ ክትኮኑ ዘይኮንኩም፣ ትግራዋይ ዘለኣለም ክተካፍእዎ፣ እቲ ንዕኡ ትብልዎ ዝነበርኩም ባዕልኻትኩም ተረኺብኩምሉ ሕጂ። ባዕልኻትኩም ንስኻትኩም ገበርቲ ስራሕ ንስኾንኩም። ሕጂ ኤርትራውነት ምስ ኣሕፈረኩም፣ ኖ፣ ኖ፣ ንሕና ተጋሩ ኢና። ተጋሩ ኢና ምሳኹም። ካባኻትኩም ንላዕሊ ንሕና ተጋሩ ኢና። ንመንነትና ኢና ነቋርጽ ዘለና። ሓሰውቲ፣ ሓሰውቲ፣ 60 ሓሰውቲ። ኤርትራውያን ኢኹም ንስኻትኩም። ተጋሩ ኮንኩም ኣይትፈልጡን፣ ወክትኮኑ እውን ኣይትኽእሉን። እዞም ናህና ሓደ ሓደ ለቕለቕቲ ዘለዉ ምሳኻትኩም ዝልቕልቑ ዘለዉ መጠረሽትኦም ክፍለጥ እዩ። ስለዚ እታ ትግራይ ዓዲ ኣለዋ፣ እታ ትግራይ ሰብ ኣለዋ፣ ጀጋኑ ኣለዋ፣ መንእሰያት ኣለዋ፣ ባዕላቶም ሕድሪ ተቐበልቲ ኣለዋ። ንስኹም ኤርትራኹም ከኣ ናትኩም ከምኡ ተቐበሉ፣ ሕድሪ ኣያታትኩም ተቐበሉ፣ ዓዲ ኣላትኩም ተቐበሉ፣ ናይ ዓድኹም ግበሩ። እንታይ ትብሉና ንዓና? ኢሳያስ እንድሕር ትፈትውዎ ኮንኩም ከኣ ኪዱ ምስኡ ተቐመጡ። በቃ ከምቲ ትኣምኑሉ ጅግና ኢኹም ትብልዎ፣ በቃ ኸላስ ተቐቢልኩም ከኣ ምስ መንግስትኹም ተሰማሚዕኩም ከኣ ንበሩ። ሓደ ነገር ምረጹ እምበረይ። ካብ ኣፍቲ ኣፍትን ኣጎላጉል ምንባር፣ ኣይተቃዋማይ ተቃዋማይ ኮንካ፣ ኣይደጋፋይ ደጋፋይ ኮንካ። ስለዚ ሓዲኡ መሪጽካ ምንባር እዩ ዘሎ። ንዓና እንታይ ኢኹም ትህውኹና? እንታይ ትህፍጹና? እንታይ ንዓና ስትረስ ትገብሩልና? ግደፉና፣ ናይ ሽግር ህዝብና ክንክእል፣ እዚ ዝመውት ዘሎ፣ እዚ ዝጠሚ ዘሎ፣ እዚ ብሽግር ዝወድቕ ዘሎ ህዝብና ክንክእል ግደፉና። ኣቱም ግደፉና፣ በጃኹም ግደፉና። ግደፉና፣ ዝርዳእኩም ተኾይኑ እስከ ግደፉና። ሂማኒቲ ተሊኩም፣ ቁሩብ ንእሽተይ ሂማኒቲ ተሊኩም፣ ገንዘብኩም ኣኪብኩም ኣቕምጥዎ። ኣየድልየናን ናትኩም ገንዘብ። ትግራዋይ ውሑድ ኣይኮናን ኣብ ዲያስፖራ ዘሎ ከፊሉ ኩሉ ንህዝቡ ክሳተፍ ይኽእል እዩ። ጸገም የብሉ። ጥራይ ሰላም የምጽኣልና፣ ህዝብና ኣብቲ ኖርማል ይመለስ እምበር፣ ደሓን ህዝብና ባዕልና ኣለናዮ። ባዕልና ኣለናዮ። ኩሉ ህዝቢ ትግራዋይ ባዕሉ ኣለዎ። ኩሉ ብህይወቱ ከይተረፈ ክህብ ይኽእል እዩ ንህዝቡ። ንስኻትኩም ጥራይ በቃ ረሓቑሉ። ረሓቑሉ። በዓል ሮቤል ዶ በዓል መንደፍ ዶ ትርእይዎም ኣለኹም? እዚኣቶም ውሽጢ ውሽጢ ካልእ ይሰርሑ፣ ብደገ ካልእ ይሰርሑ። ሰለይቲ እዮም ኢልናኩም፣ ሰለይቲ። ኩሎም እዞም ተቃወምቲ ዝብሉ ሰለይቲ እዮም። ኢንፎርሜሽን ዘመሓላልፉ እዮም። እንታይ ትሓስቡ፣ እንታይ ትገብሩ? ኣንታ ስቕ ኢሎም እኮ ኣይኮኑን መጺኦም ኣጥፊኦምኹም። ስቕ ኢሎም እኮ መጺኦም ኣጥፍኡናን። ኣጽኒዖምሉ እዮም፣ ብ20 ዓመታት ኣጽኒዖምሉ እዮም። ስለዚ ብጣዕሚ ስማርትታት እዮም። ብስማርትነቶም እውን ኣይንኽሕደሎምን ኢና። ደናቑር ኣይኮኑን። ዓሻሹ ኣይኮኑን። ስቕ ኢልካ ዘይኮነ ብዛዕባኦም ኣይትዛረብ። ፈሊጦም እዮም ከመይ ገይሮም ከጥፍእዎ ህዝቢ ትግራይ ስለ ዝኽእሉ እዮም መጺኦም ኣጥፊኦም። ንሕና ኢና ተዓሸውቲ፣ ንሕና ኢና ተዓሺና። ብናህና ጌጋ ከዓ ክንኣምን ኣለና። ንሕና ከዓ ብመራሕትና ዲና፣ ብህዝብና ዲና፣ ብቲ ለዋህነትና ዲና፣ ኩሉ ሓውና ዲና ጌርና ነቕምጦ ነርና። ካብ ብሕጂ ግን ሓውና ኩሉ ከም ዘይኮነ ክንዛረብ ኢና። ንህዝብና ክንነግሮ ኢና። ናይ ህዝብና ምርጫ እዩ ሽዑ። እታ ተደፊራ ዘላ ኣደ ኣብ ትግራይ፣ እታ ደቃ ኣብ ቅድሚኣ ተደፊኦም እንዳተደፍኡ ባዕላ ኣዲኣ ባዕላ ዝቐበረት ኣደ፣ ሰብኣያን ደቃን ዝቐበረት ኣደ፣ እሳ እያ ትውስን። እሳ እያ ትውስን። ንስኻትኩም ግን ንህዝብኹም ሓሊኹም፣ ህዝብና ያ ጽባሕ ንግሆ ከይጽላእ፣ ኣታ ክንደይ ትደፍሩ ኢኹም። ህዝብና ያ ጽባሕ ንግሆ ከይጽላእ ሲ ሕጂ ንስኻትኩም ከምኡ ይትበሉ። ስትሬስኩም ክኢልኩም ሲ፣ ሕማምኩም ክኢልኩም ሲ፣ ስቕ ኢልኩም ኪዱ። እንዳ ሳይኮሎጂ፣ እንዳ ጽሉላት ኪዱ ኢኹም ትብሉና ዘለኹም ንዓና። ደፋራት። ደፋራት ከማኹም የለን፣ ይኣኽለኩም። ካብዚ ንላዕሊ ዝብሎ የብለይን። ህዝቢ ትግራይ ንቓሕ፣ መንእሰይ ትግራይ ተስእ። ንመራሒነት ትግራይ ድማ ኣነ ንዓኻትኩም እውን መልእኽተይ የሕልፈልኩም ኣለኹ። ብናይ ኤርትራ ጉዳይ ተጠንቀቑ፣ ተጠንቀቑ፣ ተጠንቀቑ። ሕጂ እውን ዝቕበለኩም ሰብ የለን። ትሓስብዎ ኣጀንዳ ብውሽጢ እንድሕር ኣለኩም ኮይኑ፣ ምስ ኤርትራውያን ኢልኩም ገለ ንዕኦም ገለ ክንቦም ዶ፣ ንኢ ሓላፍነት ክንቦም ዶ፣ ከምኡታት ዝውረ ነገራት ኣሎ ውሽጢ ውሽጢ። ዘይንሰምዖ ከይንመስለኩም። ሰምዖ ኢና፣ ምውጻእ ዘድሊ እንድሕር ኮይኑ ከዓ ክነውጽኦ ኢና፣ ክንዛረበሉ ኢና። ስለዚ ሕጂ እውን ወጺና ከይተዛረብና ንተሓላሎ። ህዝቢ ትግራይ ዝቕበለኩም የለን። ኤርትራውያን ኣሕዋትና እንዳበልኩም ንስኻትኩም ኣብ ውሽጢ ትዛረብዎ ዘለኹም ዓበይቲ ሰባት ሰብ ይሰምዖ ኣሎ፣ ተጠንቀቑ። ተሓቢኡ ዝነብር የለን። ኣብ ሶሻል ሜድያ ኩሉ ክወጽእ እዩ፣ ሰብ ክዛረበሉ እዩ፣ ሆ ክብል እዩ። ሰብ ተሲኡ ንባዕሉ ከትስእ እዩ። ትግራይ፣ ህዝቢ ትግራይ ዝቃለስ ዘሎ ንመንነቱ፣ ንሃገሩ፣ ሃገረ ትግራይ ንክሰርሕ፣ ብኸመይ መልክዕ ኢኹም ክትሰርሕዎ ከዓ ነቲ ሰብ ኣካፊልኩም። ድሕሪ ሕጂ ጽግዕተኛ ናይ ማንም ክኸውን ኣይደልን እዩ። ዋላ ምስ ኣምሓሩ ትርእይዎ ኣለኹም። እዚኦም ቀቲሎም ኣብ ባሕሪ፣ ኣብ ተከዘ ዝድርብይዎ ዘለዉ፣ ምስዚኣቶም ኣሕዋት ኮይኑ ክነብር ኣይደልን እዩ ድሕሪ ሕጂ። ምስ ኤርትራውያን ከዓ መጺኦም ከዓ እንደገና ኣሕዋት ኮይኑ ክነብር ኣይደልን እዩ። ኣይደልን። ኩሎም ነናቶም ጸግዖም ይሓዙልና። ንሕና ናይ ባዕልና ክንገብር መብትና እዩ፣ መሰልና እዩ። ትግራዋይ ይግብኦ እዩ፣ ሃገር ክህልዎ ይግብኦ እዩ። ቅድሚ ሕጂ ተጠሊሙ፣ ሃገር ክኸውን ኢሉ ተጠሊሙ፣ ሕጂ ከዓ እንደገና ክጥለም ኣይኮነን። ይኣኽሎ፣ ይኣኽሎ፣ ይኣኽሎ። ካብዚ ሕራረት ይኣክል። ስለዚ እዚአ ክብለኩም ደልየ። እወ፣ ክነሕፍሮም ኢና። ጽቡቕ ኣለኻ። ክነሕፍሮም ኢና፣ ክሓፍር እዩ ኩሉ። ሕጂ እዚኣ ኣስተውዕሉ ኢኹም። ብዙሕ ነገር ክመጽእ እዩ። ብዙሕ ነገር እዩ ዝመጽእ ዘሎ። እወ፣ ኣበባ። ኤርትራውያን ኣሕዋትና ኣይኮኑን፣ ጣንጡ መጺኦም ክበልዑኒ ጀሚሮም። ጸልምቲ ስለ ዝኾነ። ኣይኮኑን፣ ኣሕዋትና ኣይኮኑን፣ ኮይኖም እውን ኣይፈልጡን። ቅድሚ ሕጂ እውን ንሕና ኢና ንብሎም ነርና ኣሕዋትና፣ ንሕና ኢና ኣሕዋትና ንብሎም ነርና። ከም ዘይኮኑ ከዓ ብተግባር ኣርእዮምና። ስለዚ ኣብ ተግባር ዘርእየካ፣ ኣብዚ እንዳተቐተልካ ኣብ ሰዓት እዚ ሓዊ ክትብል ከለኻ ሲ ኣብ ምንታይ ኣብ ዓለም ተራኢኹም ትፈልጡ? ኣብ ምንታይ ሕጊ፣ ኣብ ምንታይ እሞ ጦርነት፣ ኣብ ናይ ካልእ፣ ኣብ ኩሉ ዓለም እኮ ብሓደ ተዋጊኦም እዮም። ኢራንን ዒራቅን ተዋጊኦም ነይሮም ኣሕዋት እንዳሃለዉ፣ ስዑድያን የመንን ይዋግኡ ኣለዉ ሕጂ ኣሕዋት እዮም። ሓደ ቋንቋኦም፣ ሓደ ሃይማኖቶም። እስከ ምጹለይ ሕጂ ሲ፣ የመን እንዳተቐተለ ሲ፣ ዝገብርዎ ዘለዉ ጽቡቕ ኢሉ ሲ ዝድግፍ የመን፣ ወዲ የመን ኣሎ? ኣሎ ዶ? እስከ ምጹለይ። ኣብዚ ናትና ጥራይ እዩ ከምኡ ዘሎ፣ ኣብ ካልእ ኣይትርእዩን ኢኹም። ሶማል፣ ሶማል ነንሕድሕዶም ቅድሚ ሕጂ ብቀቢላ፣ ብቀቢላ ክንደይ ተዋጊኦም ነንሕድሕዶም ርኢኹሞ? ኩሉ ቀቀቢሉ እዩ ሒዙ ነይሩ። ናተይ ቀቢላ፣ ናተይ ቀቢላ ኢሉ ነይሩ። ሕጂ እዮም ዝተዓረቑ ዘለዉ፣ ሕጂ እዮም ዝራኸቡ ዘለዉ። ምኽንያቱ ናይ ቀቢላ ሽግር ስለ ዝነበሮም ብኡ ከዓ ክንደይ ምፍሕፋሕ መጺኡ። ሕጂ ግን ምስ ወጹ፣ ምስ ተሰደዱ፣ ዓዶም ምስ ተበላሸወ፣ ኩሉ ምስ ረኣይዎ እንደገና ሕጂ ይምለሱ ኣለዉ። ኣትሊስት ግዜ ሓልዮም። እምበሺ ሰንሲቲቭ እዩ ብጣዕሚ ናቶም ከማን። ብዛዕባ ክላን፣ ብዛዕባ ቀቢላ ተልዒልካሎም ብጣዕሚ እዮም ተኣሽሙ ዝኾኑ። ሕጂ እዮም ዝመራዓው ጀሚሮም። ካብ ተፈላለየ ቀቢላ ምምርዓው ገዲፎሞ ነይሮም ንሓጺር እዋን ክነግረኩም። ምኽንያቱ ቁስሊ ስለ ዝነበሮም፣ እታ ሓንቲ ቀቢላ ነታ ሓንቲ ቀቢላ ቀቲላታ ስለ ዝነበረት፣ ጦርነት ስለ ዝነበረ፣ ክንደይ ሽግር ስለ ዘሕለፉ። ሓሊፉ ግን እስከ ስጋብ ዝሓልፍ እስከ ዕድል ሃቡና። ጋና ሕጂ ደምና እንዳፈሰሰ እንከሎሲ 10,000 ዶላር ኣውፂና ኣለና ደቂ ኣኩሎ ግዛይ፣ በቃ ነፃ ኣውፁና ንዓና። ደቂ ኣኩሎ ግዛይ ሲ ኣይምልከተናን እዩ። ኣብ ኤርትራ ዘሎ ሲ፣ ኣብ ኤርትራ ዘሎ ኣኩሎ ግዛይ ከኣ እምበር በለ ዘይሓፍር ወዲ። ኣነ ኣብቲ ናተይ ፔጅ ከውርዶ ኣይደለኹን፣ ኣውሪዶሞ ኣለዉ፣ ረኣይዎ። እዋ ትድውሉ ኣለኹም፣ ክቕበለኩም ኣይክእልን እየ፣ ለኣኑ ካልኣይ ቴሌፎን የብለይን፣ ኣይሓዝኩዋን፣ የብላን እንታይ ሽሙ ኢንተርኔት። ስለዚ፣ ኦይ፣ ጣንጡ በዚሖም ሕጂ። ስለዚ ሲ፣ ደም እንዳተፋሰሰ እንከሎ፣ ደም እንዳፈሰሰ ከሎ ሓወይ ዝበሃል ነገር የለን። ደም ክትሽፍኑ ደሊኹም ሕጂ ከምዚ ቀደም ዝግበር ዝነበረ ደም ተፋሲስና ኢና እሞ ደሓን ንዓስኻ ካብ ዝተመርዖ፣ ንዓ ካብ ዝተመርዖ እሞ ንረሳዓዮ። ከምኡ ዝበሃል ነገር የለን። ከምኡ ዝበሃል ነገር የለን። ኣብ ከምኡ ዘመን ኣይኮናን ዘለና። ሕግን ደንብን መንገዲ ዘሎ ግዜ ኢና ዘለና። ስለዚ ህዝቢ ትግራይ ሓቁ ስጋብ ዝምለሰሉ ኣቱም ተጋሩ ትበሃሉ ንህዝቢ ትግራይ ሕሰቡ። ናይ ባዕልኹም ኢንትረስት፣ ንባዕልኹም ጥቕሚ፣ ንባዕልኹም ኣንስትኹም ኤርትራ ስለ ዝኾና፣ ሰብኡትክን ኤርትራ ስለ ዝኾኑ፣ ስኻትክን ገደል እተዉ። ስኻትኩም ተደሊኹም ምስኣቶም ከይድኩም ገደል እተዉ። ኣብ ናይ መውስቦ ኣይኮናን ዘለና። ሃገር ህዝቢ ትግራይ ብምሉእ እዩ ክሕሰበሉ ዝግባእ። ብናታትኩም መውስቦ ኣይኮናን ንሕና ክንነብር። ናይ መውስቦ ኣለና፣ ገለ ኣለና። ስለዚ ክንከባበር ኣለና። ኪዱ ተኸባበሩ፣ ነንሕድሕድኩም መውስቦኹም ድላይኩም ግበሩ። መን ዘእውደና፣ ዘእውደኩም ኣሎ ድዩ? ኣብ መውስቦኹም ተባኣሱ ዝበለኩም የለን። ሓዳር ስለ ዝገበርኩምለን ስለ ዝገበራልኩም ተባኣሱ ዝበለኩም የለን። ኣይትባኣሱ፣ ድላይኩም ግበሩ። ግን ንሕና ናይ ሃገር ጉዳይ ኢና ንዛረብ ዘለና። ናይ ሃገርን ናይ ህዝብን ስለ ዝኾነ ብውልቀ ሰባት ዝውሰን ኣይኮነን። ተረዲእኹምኒ? ስለዚ ንሕና ህዝብና ኣብቲ ዝግብኦ ከምቲ ንቡር ስጋብ ዝበጽሕ ጋና ኣብ ሕማቕ ኩነታት እዩ ዘሎ ሕጂ ህዝቢ ትግራይ። ጽባሕ ንግሆ ባዕሉ ስምዒቱ ተዛሪቡ እንታይ ሪኡ እንታይ ይሕሸኒ ኢሉ ስጋብ ዝውስን መንግስቲ ትግራይ እውን ኣይውስነሉን እዩ። መንግስቲ ትግራይ እውን ኣይውስነሉን እዩ። ሓውኳ እዩ እዚ ህዝቢ ኤርትራ ከምዚ ከኣሎ ገለመለ ረሳዓዮ፣ ግደፉ፣ ግደፉ እቱም መራሕቲ። ከምኡ ዝበሃል ከይትብልዎ ንህዝቢ ትግራይ። ይኣኽለኩም፣ ይኣኽለኩም፣ ይኣኽለኩም። ንስኻትኩም ኣይትውስኑሉን ኢኹም። ህዝቢ ባዕሉ እዩ ዝውስን ናይ ስምዒቱ። ንስኻትኩም ኣይትውስኑሉን ኢኹም። ንዕኡ ተሓልዩ እንድሕር ኮንኩም ንዕኡ ዝጠቅም ጥራይ ስርሑሉ በስ። ንህዝቢ ሓውና እዩ፣ ደሓን ረሳዓዮ፣ ዓፍኖ፣ ዓፍኖ። እንዳምፀኹም እዚኦም ሕማቓት ወታደራት ኣራዊት ገለ ዝመስሉ ወታደራት ኣምፂኹም ኣብ መቐለ ፅቡቕ ይነብሩ ኣለዉ ተበልኩምና ንዓና ትርጉም የሂበናን እዩ። ንዓና መሊሱ እዩ ዘሕረረና። ንህዝቢ ትግራይ መሊሱ ስትሬስ እዩ ዝእትዎ ዘሎ። ኣብ ኣዲስ ኣበባ እሳቶም እዮም ኤርትራውያን እንዳጠቆሙ እዮም ትግራዋይ ዘባሳጨዎ ዘለዉ። እሱ እንዳገበሩ ንስኻትኩም ኣብ መቐለ ፅቡቕ ኣለና፣ ፅቡቕ ሒዞምና ኣለዉ። ኣየፀብቐልኩም ረቢ እንሻላህ። ረቢ ኢድኩም ኣይኽላእኩም። ከም ገለ ገይሩ ረብል ዓለሚን ናይ ህዝቢ ትግራይ ሓቅን ፊዳን የርእየና። በስ ብቕልጡፍ ረቢ የርእየና። ዋ፣ ጉድ እኮ ረኺብና፣ ጉድ እኮ ረኺቡ ህዝቢ ትግራይ። ጉድ እኮ እዩ ረኺቡ። ለብዘበን ወሪድዎ ዘሎ እኮ መቑፀሪ እኮ የብሉን። በይንኻ ክትሕዞ፣ በይንኻ ክትጭብጦ ዝጨንቃካ ጉዳይ እኮ እዩ። ስለዚ ሰሚዕኩሞ ኢኹም፣ ተስፋ ኣለም ከኣ ኣውሪደዮ ኣለኹ ናቱ ዘረባ። ሰሚዕኩሞ ዶ? ንዕኡ ደጊምኩም ደጋጊምኩም ስምዕዎ፣ እቲ ወዲ ዝዛረቦ ዘሎ ወዲ። እዚኦም መንእሰይ ተጋሩ እዮም። ንመራሕቲ እውን ኢልኩም እዩ፣ ተዛሪብኩም እዩ። ኣይንቕበለኩም ኢና፣ ድሕሪ ሕጂ ዓፈና ዝበሃል ኣይንቕበለኩም ኢና ኢሎምኩም እዮም። መንግስቲ ትግራይ፣ መራሕቲ ትግራይ፣ መንእሰያት ትግራይ ስምዕዎም። ስምዕዎም፣ ምኽንያቱ ህዝቢ ትግራይ ብምሉኡ ከይሃልቕ ኣብ ጥፍኣት ተብጽሕዎ ኣለኹም። ሕጂ እውን ህዝብኹም ስምዕዎ፣ ኣዳምጹ፣ መናእሰያትኩም ኣዳምጹ፣ ኣኽብሩ። መናእሰያትኩም ኣኽብርዎም። መንእሰይ ሕድሪ ዝቕበል። ኣንቱም ኣረግቶት ድማ ንስኻትኩም ንጥሮታ ውጹ። በቃ ግደፍዎም፣ እቶም ሓደሽቲ ሓሰብቲ ይምጽኡ። 30 ዓመት፣ 40 ዓመት፣ 50 ዓመት ኣብ ናይ ህወሓት ዝነበርኩም ሰባት ኮፍ በሉ፣ ዕረፍቲ ውሰዱ በጃኹም። በቃ ኸላስ ይኣኽለኩም፣ ሓሲብኩም ወዲእኹም ኢኹም ንስኻትኩም። ጸሓፉ እንዶ መጻሕፍቲ፣ ቅድሚ ሕጂ እውን እኳ ኢለኩም እየ ኣነ፣ ኮፍ ኢልኩም እንዶ ጸሓፉ መጻሕፍቲ። ዕድል እንዶ ሃብዎም ነቶም መናእሰይ። ዋ፣ ጉድ ረኺብና። ኣነ ስጋብ ዝመውት ስጋብ ክሕኩሕ ዘለኒ ወንበር ኣይትበሉ። ስጋብ እታ ቀብሪ ትኣትዉ ክትጽበዩ ኣለኩም? ኖ። ግደፍዎም፣ መዓት ብሓንጎሎም ብጣዕሚ ፈጣን ዝኾነ መናእሰይ ተጋሩ ኣለውና። ለባማት ዝኾኑ ስነ ልቦና ናይ ትግራዋይ ዘለዎም መናእሰይ ኣለውና። ሃብዎም ንዖም ዕድል። ኣጸቢቖም ዝፈልጡ፣ ቴክኖሎጂ ዝፈልጡ፣ እዚ ናይ ዘመን እዚ ዝፈልጡ ምሁራት መናእሰይ ኣለውና። ሙሽ ነዞም በለጸኛታት መናእሰይ ዘይኮኑ፣ ምስ ካልኦት ተጸጊዖም ንዓና ከጥፍኡና ዝደልዩ መናእሰይ ኣይድልዩናን እዮም ንሳቶም። ናይ ኤርትራውያን ጽግዕተኛታት፣ ናይ ኤርትራውያን ፖለቲካ ዘካይዱ መራሕቲ ኣይንደልዮምን ኢና፣ ኣይንድግፎምን ኢና ንሳቶም። ንሕና ንትግራይ፣ ንህዝቢ ትግራይ ዝደሊ ጥራይ መራሒ ኢና ንድግፍ። ህወሓት ከምኡ ትገብር ተኾይና ንህወሓት ክንድግፋ ኢና። ሕጂ እውን ንህዝቢ ትግራይ ትሓሊ እንድሕር ኮይና ንዓ ኢና ንድግፋ። ኣብኡ ኣብ ህወሓት ዘለኹም ሰባት ግን ንመናእሰይ ዘይትህቡ፣ ንመናእሰይ ዘይትሕልፉ እንድሕር ኮንኩም ከዓ ሰብ ኣይቅበለኩምን እዩ። ህወሓት ከም ህወሓት ተቃዋሚ ኣለዋ፣ ተቃዋሚ ዘይቃወሞምን ኣላ። ግን ክትሰምዑ ክትክእሉ ኣለኩም፣ ክተዳምፁ ክትክእሉ ኣለኩም። በቃ ተቐየሩ፣ ቀይሩ፣ ተቐየሩ። ይኣኽለኩም። ንስኻትኩም ከዓ ኣብቲ ስልጣን ኮፍ ኢልኩም ዘለኹም ኣራጢጥኩም ሒዝኩሞ ንመናእሰይ ክትሰግዎም ትውዕሉ ዘለኹም ኣይትስገግዎም፣ ኣይትስገግዎም። ንዓና ስምዑ እንዳበልኩም ትሰግዎም ትውዕሉ ኣለኹም መናእሰይ። ኣይቅበሉኹን እዮም ግና ንሳቶም፣ ንሳቶም ኣይቅበሉኹምን እዮም። ስለዚ ኣይተዋርዱና፣ ሕጂ እውን ኣይተዋርዱና። ጸላእትና ጸላእትና እዮም። ስጋብ መጠረሽተና ጸላእትና እዮም። ስጋብ ጽልኢ ተወዲኡ ኣብ ወንበር ኮፍ ኢልና ተሰማሚዕና ስጋብ ንነብር፣ ስጋብ ሕጊን ደንብን ጌርና ስጋብ ንነብር፣ ስጋብ ሽዑ ጸላእትና ጸላእትና እዮም። ስጋብ መጨረሻ ጸላእትና እዮም። ተወዲኡ። ካልእ ነገር የብሉ። ሰምዑኒ ኣለኹም ዶ? ጸልሚቱ ሪኢኹሞ ዶ? እቲ ብርሃን ይረኣየኩም ኣሎ? እሺ። ዝኾነ ኮይኑ ክውድእ እየ። እዚኣ ክብለኩም ደልየ። ሸር በሉለይ፣ ብሕልፊ ከዓ ነቶም መንግስቲ ትግራይ ኣብፅሑለይ። እቲኦም መራሕቲ፣ እቶም ሓለፍቲ እስኪ ኣብፅሑለይ። ነዚኦም መራሕቲ ዋይ፣ እዚኦም ጣንጦ ወዲኦም። እዚኦም ጣንጦ ሪኢኹም? ከምዚ እንዳበሉ እዮም መፂኦም። መን እዩ እዚ? መን እዩ እዚ ኸነ? መን ኢኻ እስከ ክርእየካ? መን እዩ እዚ? ናይ ትግራዋይ ምልክት ነው፣ ናይ ኤርትራዊ ኢኻ። መን እዩ እዚ? መርሃብ ሻምበል። ኤርትራዊ ዲኻ? እንታይ ኣለካ እሞ ምስ ትኣቱ? እንታይ ኣለካ? ቻው። ግዲ ረኺብና። ገደል ይእተው ወንኢ። ተጋሩ ዘይኮኑ ንዓና ንህዝቢ ትግራይ ዘይሓስቡ ገደል ይእተው። ወላሂ ኣልዓዚም ገደል ይእተው። ኩላቶም ኣይንደልዮምን። ምስ ኤርትራ ኢሎም ኤርትራ 10 ግዜ ኤርትራ ኤርትራ ዝብሉና ገደል ይእተው። ኣይንደልዮምን። ናይ ትግራይ ኢንትረስት ዘይብሎም ናይ ኤርትራ ኢንትረስት ዘለዎም ይኺዱ ይውፅኡ። ኪዱ ኪዱ። ኣብዚ ከማን ኣነ ክትኣትዉ ኣይደልየኩምን። ኣብዚ ናተይ ክትመፁ ይደልየኩምን እየ። ኣስለን ኣነ መዓዝ ናትኩም ቪው ወላ ናትኩም ላይክ ዝፅበ ከይመስለኩም። ኣነ በዓልቲ ዓላማ እየ። ንህዝበይ ስጋብ መጠረሽታ ድምፂ ክኾነ እየ። ድሕሪኡ ግን ህዝበይ ኣብ ፅቡቕ ደረጃ በፂሑ ምስ ረኣኽዎ ግን ኣነ ንባዕለይ ክንደይ ዋኒን ኣለኒ፣ ክንደይ ስራሕ ኣለኒ። ንስኻትኩም ኣብዚ መፂአ ኣይዳረቕን እየ ክነግረኩም። ምሳኹም ክዳረቕ ኣይኮንኩን ኣነ ዝመፅእ ዘለኹ። ንህዝቢ ድምፂ ክኾነ ኢለ እየ እምበር፣ ከምዚ ክንለቕመኩም ኢና፣ ክንለቕመኩም ኢና ካብቲ ሕብረተሰብ ከማን ልክዕ ከምዚ እዚ ንለቕመኩም ዘለና ከምኡ ክትልቀሙ ኢኹም። ክንደይ ትግራዋይ ወናም ትግራዋይ ህዝቡ ዝፈቱ፣ ዓዱ ዝፈቱ፣ መሬቱ ዝፈቱ ጀግና ከም ኣቦታቱ ከም ኣያታቱ መሊኦም ኣለውና ክነግረኩም። መሊኦም ደይሞቱ፣ ክንደይ ነገር ሓሳብ ዘለዎም ንዓዶም ክገብሩ። ንስኻትኩም ሕጂ ተውድቕዎም መሲልኩም? የለን፣ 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 ከምኡ ዝበሃል ነገር የለን። በቃ ይኣክል፣ ናይ ከምዚ ዓይነት ዘመን ይኣክል። ስለዚ እሶም ናቶም ሽግር ከማን ኣይፈትሑን፣ ሽግር ናቶም ይፍትሑ። ንስኻትኩም ባራዩ ናይ ኤርትራውያን ክትኮኑ ትደልዩ ኪዱ። መን ከሊእኩም ድዩ? ባርያ ክኸውን ዝደለየ ደኣ ይኹን። ንሕና ባራዩ ናይ ማንም ኣይኮናን፣ ኣይንንብርከኽን። ያ፣ ያ፣ እሱ እዩ። ስለዚ ኣነ ብዙሕ ትግራዋይ ኣሎ፣ ናይ ብሓቂ ንህዝቡን ንዓዱን ዝሓስብ መሊኡ ስለ ዘሎ፣ ኣነ እሱ እዩ እቲ ዘግድሰኒ። ይፈልጥ እየ ከዓ ከም ዘሎ። እቲ ሃዋህው ናበይ ከም ዝኸይድ ዘሎ እውን ንሪኦ ኣለና ኢና። ስለዚ ኣልሓምዱሊላህ ብዙሓት ለባማት መናእሰይ ኣለዉ። እሱ እዩ እቲ ቀንዲ። እቲ መንእሰይ እዩ ድማ ሕድሪ ተቐባሊ። ስለዚ ንሕና ናይ ማንም ባርያ ክንከውን ኣይንደሊና። ንሕና ዓድና፣ ዓዲ ኣቦና፣ ዓዲ ጀጋኑ፣ ትግራይ ትበሃል ሃገር ቀደም ካልእ ሃገር ከይኮነ ከሎ ሃገር ዝነበረት ዓዲ ኣላትና። ብጣዕሚ ንፈትዎ ዓዲ። ህዝቡ ለዋህ ህዝቢ፣ ምስኪን ህዝቢ። ጋና ከም ካልእ ዘይጸገበ፣ ፈጨጭ ዘይበለ፣ ዘይተቐየረ ህዝቢ፣ ኦሪጂናል፣ ኦሪጂናል ህዝቢ ፈይጥኩም ኣለኹም። ናይ ትግራይ ህዝቢ ኦሪጂናል እዩ። በቃ ከምዚ ስዊድን እንታይ ይብልዎ? ዩድናራ። ንመሬት ሲ ቀረባ፣ ንሓመድ ቀረባ ህዝቢ እዩ። እዚኦም ኣይርከቡን እዮም። ኣብ ሰዓት እዚ ኩሉ ሰብ ፋልሶ እዩ ክነግረኩም። ህዝቢ ትግራይ ግን ብሓቂ ናብ መሬት ዝቐረበ ህዝቢ እዩ። ሓመድ ዝቐረበ ህዝቢ እንታይ ማለት እዩ? ኦሪጂናል እዩ። ጋና ሰብሲ ክፉእ ይገብረኒ ኢሉ ዘይሓሰበ ህዝቢ እዩ። ኤርትራውያን መጺኦም ንዓናስ የጥፍኡና ኢሎም ኣይሓሰቡን ነይሮም። ኣሕዋትና እንድዮም እንዳበሉ፣ ኣሕዋትና እንድዮም እንዳበለ ምስኪናይ ህዝቢ። ለካ ኣሕዋት ኣይኮኑን እዚኣቶም፣ ሰይጣውን ከም ምዃኑ ኣይተረድኦን። እሱ ግን ኣሕዋተይ እንድዮም፣ ኣሕዋትና እንድዮም፣ እንታይ ገበሩ? ተሰዲዶም እንድዮም መጺኦም መሳኪን፣ ኣዴታቶም ገዲፎም። እዘን ኣዴታት ትግራይ መሳኪን ክነግራኒ ከለዋ ገሊአንሲ ጸበል ገይረን፣ ገለ ገይረን ከፋንወአን፣ ኪዱ ጻዕዳ ይጽናሕኩም ኢለን ከፋንወአን ከለዋ ኣዴታት ትግራይ። እዚ ደኣ ፍዳያ መስለኩም ኣዴታት ትግራይ? ኣነ የጉህየኒ እዩ፣ ብጣዕሚ የጉህየኒ እዩ፣ ሕዝነኒ እዩ። ኣብዚ መጺኹም ተጋሩ መሲልኩም ትጽሕፉ ዘለኹም ኣንቶም ሓሰውቲ ናይ ተፈላለዩ ከም ዘለኹም ንፈልጥ ኢና። ስለዚ ናታትኩም ጸርፊ ብዙሕ ኣነ ዝዓጅበኒ ኣይኮነን። ዝኾነ ኮይኑ እዚኣን ጥዕምትኹምን ብዙሕ ነገር ተዛሪብና፣ ብዛዕባ ስትሬስ ተዛሪብና ክነጠቓልሎ። ብዛዕባ ሕጊ ናይ ስዊድን ከኣ ነዞም ሓሰውቲ፣ ለያቡ፣ ቀጠፍቲ፣ ብሕልፊ ከኣ ሓደ ደሓን ኢለ ዝሓስቦ ዝነበርኩ ኣብ ጀርመን ዝርከብ ቆልዓ መንእሰይ፣ ሕጊ ይፈልጥ ኢለ ዝሓስቦ ዝነበርኩ ለካ ምስ ደንቆሮ ተቐሪቡ ኩሉ ደንቆሮ ይኸውን። ኣነ ገርመኒ እዩ። ዝኾነ ኮይኑ ሕጊ ሕጊ ኣሎ እዩ። ኣብ ስዊድን፣ ኣብ ጀርመን፣ ኣብ ኩሉ ኣብ ኤሮጳ ዳርጋ ሓደ እዩ እቲ ሕጊ። ኪዱ ኣንብቡ እንታይ ከም ዝብል ሕጊ ናይ ስዊድን። ድሕሪኡ መጺኹም ተዛረቡ። እዚ ዩቱብ ክትሰርሑ ኢልኩም ክስቕ ኢልካ ገንዘብ ምእተዊ ገለመለ ትገብርዎ ግን ብህዝቢ ትግራይ፣ ብደም ትግራይ ኣይኮነን። ብደም ህዝቢ ትግራይ ኣይኮነን። ዩቱብ መብልዒ ኣይኮነን። ብልዑ ግን ትበልዑ ኣለኹም፣ ስሚ ይግበረልኩም ኢንሻላህ። ወላሂ ስሚ ይግበረልኩም። ብህዝቢ ትግራይ እንዳተጻወትኩም ዩቱብ ገንዘብ ትበልዕዎ፣ ወላሂ ዘይባረኸልኩም ረብል ዓለሚን። ክትርእዩ፣ ኣብ ደቅኹም ክትርእዩ። ጽባሕ ንግሆሲ ብደም ህዝቢ ትግራይ ንስኻትኩም ዩቱብ ሰሪሕኩም ትበልዕዋ ዘለኹም ገንዘብሲ ክትርእዩ። ኣብ ደቅኹም ተዘይሪእኹማ፣ ኣብ ገለ ተዘይሪእኹማሲ ክትርእዩ ኢኹም። ሓቂ ናይ ሰብ ደም ቀሊል ከይመስለኩም። ንስኻትኩም ሕጂ መሲልኩም ግን ትገብሩ ኣለኹም፣ መጻወቲ ጌርኩሞ። ስለዚ ብዛዕባኡ ተዛሪብና፣ ሕጊ ኣሎ እዩ። እንደገና ኸዓ ብዛዕባ ስትሬስ ተዛሪብና፣ ብዛዕባ ሕጊ ተዛሪብና፣ ብዛዕባ እዞም ሓሰውቲ ማለት እዩ። ካልኣይ ዝመጠረሽታ ኸዓ ብገንዘብ ኣይንግዛእን ኢና። ብገንዘብ ኣይተሽጡና። ብገንዘብ ጌርኩም ኣብ ዝኾነ ኣኼባታት ይኹን ሰላማዊ ሰልፊ ይኹን ኤርትራውያን ሒዝኩም ኣይትምጽኡና። ኣይንደልን ክንሪኦም። ባንዴርኦም ወላ ገንዘብ እንዳሃቡ፣ ሚክሮፎን እንዳሃብኩም ኣይተውጽዎም፣ ኣይተውጽዎም። በጃኹም ኣይተውጽዎም። ኩሉ ሰብ ድሕሪት መሊስኩሞ ዘለኹም ቃልስና ከምኡ እንዳገበርኩም ኢኹም። ብናይ ኤርትራውያን ሒዝኩም መጺኹም ብዙሕ ነገር ጌጋ ተረኺቡ እዩ። ስለዚ ኣይንደልን ኢና ክንመጽእ። ተመጺኦም ወላ ደሞንስትሬሽን ክነምጽኦም ኢና ተልኩም ናይ ግድን ክንግድደኩም ኣይንኽእል ኢና። ተመጺኦም ስቕ ኢሎም ይምጽኡ ከም ማንም ሰብ ኮይኖም። ባንዴርኦም ኣይንደሊ ክንርኢ፣ ዋላ ገንዘቦም እንዳሃቡ ሚክሮፎን ወጺኦም ክዛረቡ ኣይንደሊ፣ ዋላ ገለ ክንሰምዕ ኣይንደሊ ኢና። ኣይተርእዩና በቃ። ኣይተርእዩና። ንስኻትኩም ተጋሩ ከምኡ ትገብሩ ንባዕልኻትኩም ጉድኩም ይፈለጥ በቃ። እንታይ ዓይነት ኢኹም ኣይፈልጥን። ስለዚ እዚ እየ ክብለኩም ደልየ። ካብዚ ዝብሎ ነገር የብለይን። የቐንየለይ። ቁሪ ኮይኑ ኣሎ በቃ፣ ጣንጡ በዚሖም። የቐንየለይ። ንስኻ እንታይ ኣደብ ኣፍሊጡካ፣ ንስኻ ኣደብ ግበር ክትብለና፣ ንዓይ ንስኻ ትወፅእ። እንታይ ኣደብ ትፈልጡ ንስኻትኩም? ንስኻትኩም ንሰብ ኣደብ ግበሩ ክትብሉ፣ እንታይ ኣደብ ኣለኩም ወደይ? ዋይ፣ ካባኹም የድሕኖ። ኣዑዙ ቢላህ። ኣደብ ዝበሃል ትፈልጥዎ? ኪዱ ተምሃሩ እንታይ ማለት እዩ ኣደብ። ኣደብ ግበሪ ከዓ ክብለኒ ንዓይ። መሳኪን። ያ፣ የቐነለይ። ኣይትምጽኡ፣ ኣይትምጽኡ። ኣብ ዴሞንስትሬሽን ኣይትኺዱ። በጃኹም ኣይትኺዱ። ንዑ ተበልኹም ከማን ኣይንመጽእን በልዎ። ምኽንያቱ ንድሕሪት ኢኹም ትመልስዎ ዘለኹም እቲ ቃልሲ እምበር፣ እስኻትኩም ምሳና ኣብ ቃልሲ ኮንኩም ዝዕወት ቃልሲ የለን። ፍጹም ንድሕሪት ክትስሕብዎ ተኾንኩም፣ ምኽንያቱ ብውሽጢ ካልእ ካልእ ኢኹም ትሰርሑ፣ ሰለይቲ ኢኹም። ኣብ ደገ ከዓ ምስቲ ትግራዋይ ከዓ ሓው መሲልኩም፣ ንሕና እኮ ኣሕዋት ኢና፣ ንሕና ከምዚ ኢና እንዳበልና፣ ከምዚ ንሕና እኮ ተሰሚዑና እዩ ህዝቢ ትግራይ፣ ንሕና እኮ ንሕወሓት ንወያነ እያ ጸላኢትና እምበረይ፣ ህዝቢ ትግራይ እኮ ምንም ዝገበረና የብልናን። ንኻልእኹም ሸጥርዎ፣ ንኻልእኹም ሸጥርዎ፣ በዚ ሽጣር ሸጥርዎ እምበረይ፣ ንሕናስ ፈሊጥናኩም ኢና። ወላሂ ፈሊጥናኩም፣ ደጌኹምን ውሽጥኹም ፈሊጥናኩም ኢና። የብልኩምን ጽልኢ ትግራዋይ ዘለኩም፣ ዘይጠፍእ ጽልኢ እዩ ዘለኩም ኣብ ትግራዋይ። ስለዚ እቲ ዘይጸልእ ድማ፣ እቲ ሂማኒቲ ዘለዎ ድማ፣ ውዒሉ ሓዲሩ ኣብ ተፈላለየ ነገር ክወጽእ ይኽእል እዩ። ስለዚ እዚ እዩ ዝመስል፣ ህዝቢ ንህዝቢ ኣይተጻልኡ ዝበሃል ሓሶት እዩ። ምኽንያቱ፣ ህዝቢ ዝፈቱ ህዝቢ ተዝኸውን ነይሩ፣ ሓው ህዝቢ ተዝኸውን ነይሩ፣ ካልእ እዩ ከርኢ ነይሩ። ኣብ ዓለም ወፂኡስ ካልእ ነገር እዩ ከርኢ ነይሩ። ግን ኣይኮነን። ዘይኮነ ኣይኮነን፣ ከምኡ ኣይኮነን። ኣብቲ ክድግፍ ዝደሊ ንመንግስቱ ይድግፍ እዩ። ኩሉ ደጋፋ እዩ። ከም ትማሊ ዝበለቶ ሓፍትና፣ ኢሳያስ እንታይ ኢሉ? ተቃዋማይ የለን ኢሉ። ሓቁ እዩ። ተቃዋማይ የለን። ኩሉ ደጋፋ እዩ። ስለዚ በቲ ዝምልክዖ ገይሩ እዩ ከቕምጦ ደልዩ። ንሕና መሳርሒ ክገብሩና ደልዮም። ንሕና ከዓ መሳርሒ ኣይንኹን። ይኣኽለና። ይኣኽለና። ዋ፣ ኣቱም መራሕትና ከዓኒ በጃኹም፣ በጃኹም መራሕትና ከዓ ህዝቢ ድልየቱ ስምዕዎ ክብለኩም ይደሊ። የቐንየለይ፣ ክብረት ይሃበለይ። ኣብ ካልእ መደብ፣ ኣነ ሓቂ ሓይሽ ክዛረብ ኣይደለኹን ነይረ ብዛዕባ እዚ ጉዳይ እዚ፣ ግን ታግ ዝገበረኒ ወዲ ኣብኡ የርእየዮ። እሞስ ወፂኡ ሚክሮፎን ሒዙ ሲ ደይሓፍር ወዲ፣ 10,000 ናይ ኣኮሎ ግዛይ ኣብ ኤርትራ ዘለውን ኣብ ደገ ዘለና ኣኮሎ ግዛይ፣ ኩላህና ኣኮሎ ግዛይ 10,000 ዶላር ከፊልና ኣለና። ዋይ፣ 10,000 ዶላር፣ ህዝቢ ትግራይ ብ10,000 ዶላር ክግዛእ፣ ኣሕዋትና ተደፈራ፣ እም? መናእሰይ ቆልዑት እግረንን ኢደን ተቆረጻ፣ ብ10,000 ዶላር ትመልሱለን ኢኹም? ብ10,000 ሚልዮን ዶላር ከማን ክትመልሱለን ትኽእሉ ዶኒ? ኢደን ወይ እግረን ክትብወን ዶ ትኽእሉ? ነዘን ተደፈራ ኣሕዋትና፣ ጽባሕ ሓዳር ገይረን ክምርዓዋን ክወልዳ ዕድል ክኸፍትለን ከምኡ ዶ ትኽእሉ? እንቱም ሓሰውቲ፣ ንስኻትኩም ኢኹም እኮ መጀመርታ ክትጸርፍዎን ክትጅምሩ። ዝያዳ እዛ ተረፍ ናይ ወታደር ኤርትራ እኮ ኢኹም ኢልኩም ከምኡ ክትዛረቡ ክንሰምዐኩም። ስለዚ ብገንዘብ ዝግዛእ ኣይኮነን፣ ብገንዘብ ዝምለስ ኣይኮነን። ህዝቢ ትግራይ ወሪድዎ ዘሎ ናትኩም ዘለኣለም ደኒንኩም ከይድኩም ከማናይ ኣይመልሰልናን እዩ። ሕፈሩ፣ በቃ ሓፊርኩም ሱቕ በሉ። ኣይንደልን፣ ኣይንደልን። ገንዘብኩም ኣይንደሊ፣ ምስጋናኹም ኣይንደሊ፣ ገለ ኣይንደሊ። በቃ በጃኹም ግደፉና፣ ውጹ። ካብዚ ኩሉ ጉሩባት ዘሎ ውጹ። ግን ንመን ሒዝካ፣ ንመን ሒዝካ? ንለቕለቕቲ ተጋሩ ሒዝኩም እኮ ኢኹም ከምኡ ትገብሩ ዘለኹም። እንታይ ኢና ክንገብር? ጠፊኡና እኮ ዝለብዘበን እንታይ ከም ንገብር። ዝኾነ ኮይኑ ባዕሉ ፈጣሪ ሓቅና የምፀአልና። በቃ ካልእ ወላ ሓንቲ ዝበሃል ነገር የብልና። ሓስቡና ላሁ ወኒዕመል ወኪል ንብል ኣለና። በቃ ረቢ ባዕሉ ከም ዝግበር ይግበረና እምበረይ፣ ህዝቢ ትግራይ ወሪድዎ ዘሎ ብቃላት ዝግለጽ ኣይኮነን። ብቃላት ዝግለጽ ኣይኮነን። ስጋብ ትማሊ ቀረባ ግዜ እኮ ኣንቱም ሓሰውቲ ኣሕዋትኩም እንድየን ዝደፍርወን ዘለዉ፣ መንግስቲ ኤርትራ እኮ ኣይኣተወን፣ ወታደር ኤርትራ ኣይኣተወን ኢለን ዩቱበርስ ይዛረባ ነይረን። እዚአን ፌስቡክ ኩለን ወፂአን ይዛረባ ነይረን። ጓል ኣንስተይቲ ዝደፈራ እኮ የለን፣ ባዕላቶም ዝደፈርወን እዮም እኮ ኢለን እየን ዝዛረባ ነይረን። ስጋብ ሕጂ ቀረባ ግዜ እኮ እዩ። ስጋብ ሕጂ ቀረባ ግዜ ስምዕዎ ናቶም። እዞም ሓሰውቲ ተጋላበጥቲ ናቶም ኣክቲቪስት። ትማሊ ገለ ይዛረቡ፣ መይሶም ገለ ይዛረቡ፣ ንዓና ኣጀንዳ ክቡና ዝፅዕሩ። ንዓና ሕጂ ክበታትኑና ዝደልዩ። ደቂ ኣንስትዮ ኣይተደፈራን ኢለን ዝካታዓ ዝነበራ እኮ እየን ትማሊ። እዚ ኩሉ ድሮ ረሲዕኩምሲ ድሮ ኣኮለ ግዛይ፣ ናይ ደቂ ኣኮለ ግዛይ ድምፂ ተዘስማዓኩም እንታይ ኢሎም ከም ዝዛረቡ ኣይምኣመንኩምን ነይርኩም። ግን ደሓን፣ ከም ታሪኽ ይተሓዝ። ስለዚ እሳቶም እቶም ኣኮለ ግዛይ ትብልዎም ከማን ይምኪን ይኸፍኡ ኾኑ ጽልኢ ንዓኻትኩም ተጋሩ። ግን እሳቶም ኣሕዋትና ኢና። ንዓና እውን እኮ ዓጋመ ይብሉና እዮም። ንዓና እውን ገለ ሽጣራ በላ፣ ሽጣራ በላ፣ በላኒ ኢላ ኩሉ ሓደ እዩ ንዓና። በላ ሽጣራ በላ ገለ ስኢልካ ሃለውለው ዘረባ ስኢልካ ቆልዓ ዘይኣምኖ ዘረባ። ቆልዓ ክኣምኖ ዘይክእል ዘረባ እዩ። ትግራዋይ ከመይ ገይሩ እዩ ነዚ ትንኩልንኦም እሚኖምኹም ሲ በቲ ትንኩልና ናሃቶም ክትከዱ ከለኹም ሲ ዘሕዝነካ። ያኸ ከምዚ ዓይነት ሓንጎል ሒዞም እኳ እዮም ዝኸዱ ንሳቶም። ኣዳቂቖም፣ ኣዳቂቖም ሓንቲ ብሓንቲ ሓሲቦም እኳ እዮም መፂኦምኹም። ትግራይ ክኣትዉ ከለዉ ሲ ኣፀቢቖም ትግራይ እንታይ ከም ምዃና ሓንቲ ብሓንቲ ሰልዮም ሪኦም። ሩባኣን ጎባኣን፣ እንታይ እቶት ኣሎ፣ ሰብ ከመይ ይሓስብ፣ ወዲ ሽረ እንታይ ይሓስብ፣ ወዲ ኣኽሱም እንታይ ይብል፣ በውራጃ ብገለመለ መፂኦም። ንሕና ዘይንፈልጦ ሰሚዕናዮ ዘይንፈልጥ ኣብ ህይወትና። ትግራዋይ ትግራዋይ ኢና ጥራይ ንሰምዕ። ካልእ ሰሚዕና ኣይንፈልጥን። ሕጂ በውራጃ መፂኦም ብገለዶ ብገለዶ ሕስሕስሕስ ኣቢሎም ነቲ ህዝቢ ትግራይ ከምኡ ገይሮም ኣልማማ ብኣልማማ ከጥፍእዎ መፂኦም። እታ መሬት ክወስድዋ፣ እታ ታሪክ ክወስድዋ። ሕጅስ እንደገና ኣብ ጉሌኹም እቲኹም ስኻ ደቂ ኣከሉ ግዛይ ደቂ ገለ። ዋይ ውርደት። ኣነ ከምዚ ዓይነት ውርደት ደስ ኣይብለንን። በቃ ኣነ ዝፈልጥ ትግራዋይ ቆራፅን ቆራፅን ተወዲኣ። እዚ ለኽበጥበጥ፣ እዚ ስኢልካ ጎንባሕባሕ፣ እዚ ናይ ባርያ ስራሕ ኣነ ኣብ ተጋሩ ኣሎ ኢለ ኣይኣምንን እየ ኣነ። ኣብ ፅሩይ ትግራዋይ ኣነ እየ ትግራዋይ ዝብል ከምኡ ዓይነት ጠባይ ዘለዎ ኣይፈልጥን እየ ኣነ። ኣይፈልጥን እየ። ብገንዘብ ይሽየጡ እዮም እንዳበሉና፣ ብገንዘብ ይግዝኡ እዮም። ንስኻ ንትግራዋይ ቀቲልካስ ገንዘብ ሃቦሞ ንኢ ክርስዖ እዩ ዝብሉኻ፣ ከምኡ እንዳበሉኻ የቕንየልና። እንተ ደሓን ገንዘብ ተውፁስ ገሊኦምስ ከምኡ ዝብሉ ኣለዉ። ገንዘብ ተውፁ እሞ እንታይ ሽግር ኣለዎ ንጠቐመሉ። ዋእ እዚ ውርደት እዩ ንባዕሉ። ከምዚ ዓይነት ኣተሓሳስባ፣ ከምዚ ዓይነት ተጋሩ ኣተሓሳስባ ተለኹም ውርደተኛታት ኢኹም። ኣይትሓዙለይ፣ ወራዳታት ኢኹም ንስኹም ንባዕልኹም። ከምዚ ዓይነት ኣተሓሳስባ ዘለዎ ትግራዋይ ብጣዕሚ ውርደተኛ እዩ። ምክንያቱ ክዋረድ ዝደሊ ትግራዋይ እዩ። ክዋረድ ዝደሊ ትግራዋይ፣ ብኤርትራዊ ክዋረድ ዝደሊ፣ ብገንዘብ ዝገዝአካ ብስምዒትካ ውፃእ፣ ውፃእ። ስለዚ ምሳይ ስለ ዘምሰኹም ኣብዚ ብጣዕሚ እየ ዘመስግን። እንታይ ይፀርፊ ኣለኩም? ጀካ ጋሕባ፣ ሸርሙጣ፣ ገለመለ ከምኡ ይፀርፍኩም። ኣዴታትኩም ተኽብሩ ተትኾኑ ዶ ከምኡ ኢልኩም መስለኩም? ኣዴታትኩም ስለ ዘይተኽብሩ እኮ ኢኹም። እተን ደቂ ኣንስትዮ ኣሕዋትኩም ስለ ዘይተኽብሩ እኮ ኢኹም። ንፈልጠኩም እኮ ኢና። ኣብዚ ኤውሮጳ ብምሉኡ እንታይ ከም ትገብሩ እኮ ፍሉጥ እዩ። ንሕና ኣባና ነውሪ እዩ። ነውሪ እዩ ኣባና። ነውሪ ዝበሃል ኣሎ። ንስኻትኩም ንዓይ ጋሕባ ኢልኩምኒ ጋሕባ ኣይከውንን እየ። ሸርሙጣ ኢልኩምኒ ሸርሙጣ ኣይከውንን እየ። ግን እንታይ ዓይነት መንነት ከም ዘለኩም፣ እንታይ ዓይነት ኣተሓሳስባ ከም ዘለኩም ዘርኢ እዩ። እዚኣ ናትኩም ፀርፊ ኣፍልጥቲ እያ። ባዕልኻትኩም ነንሕድሕድኩም እውን ትፃረፍዋ ኢኹም። ንሕና ኣባና ትግራዋይ ከምኡ ነውሪ እዩ። ኣይፃረፍን እዩ ከምኡ። ኣዴታቱ ዘኽብር ስለ ዝኾነ፣ ኣደ ትግራይ ክብርቲ ስለ ዝኾነት፣ ኣዲኡ የኽብር፣ ሓፍቱ የኽብር፣ ሰበይቱ የኽብር፣ ፍሉጥ እዩ። ትግራዋይ ድማ ኣብ ሓዳሩ ከማነይ ክቡር እዩ ዝበሃል፣ ፍለጥ እዩ። ከምኡ ጠባያት ኣለና ንሕና። ፍልይ ዘብለና ካብ ካልእ ሰብ ኣለና። ከምኡታት ነውሪ እዩ ባና፣ ነውሪ እዩ። ዋላ ሕማቕ እንዳገበረት ከማነይ ከምኡ ኢልካ ኣይተዋርዳን ኢኻ፣ ተልያ ከማነይ። ስለዚ ንስኻትኩም ከምኡ ኢልኩም ኣነ ከምኡ ኣይከውንን እየ። ሓቂ ዘረባ ስለ ዝኾነት ስለ ዘይትፈትውዋ ኢኹም። እዚኣ ከዓ ንህዝብና ኢና ክነንቅሕ ኢና። ሓቢ ጣዕመኩም ኣይግድሰኩምን እዩ፣ ንዓኹም ኣይምልከተኩምን እዩ። ስለዚ ሕጂ እውን ኤርትራውያን ኢኹም፣ ጽባሕ እውን ኤርትራውያን ኢኹም፣ ቅድሚ ሕጂ እውን ኤርትራውያን ኢኹም። ምሳና ዘራኸበኩም ሕጂ እዛ ሽግር ተረኺባ ዘላ እያ። እታ ሽግር ስጋብ ትፍታሕ፣ ናህና ድምፂ፣ ናህና ርእይቶ እንዳሰማዕኩም ንበሩ ደኣ እምበር፣ ንሕና ንዓኻትኩም ንሰምዐኩም ምኽንያት የብልና። እንድሕር ሕጂ ንሕና ቅድሚ ሕጂ ተበዲልኩም፣ ተወፂዕኩም ህዝቢ ኢልና ኢና ንዛረብ ነርና። ስለዚ ውፅዕ ህዝቢ ዝነበረ፣ ናይ ውፅዕ ህዝቢ ዘይርዳእ ተኾይኑ መዛርብትኻ ኣይኮነን፣ ተወዲኡ። እዚ ኣብ ክፍኣት፣ ኣብ ክፍኣት መፂኡ ከምዚ ዝገብር ህዝቢ፣ ህዝቢ እንኳን ደሓውካ ክኸውን ሲ፣ ጎረቤት ዓድኻ ክኸውን ከማነይ ብጣዕሚ እዩ ዝሕምም፣ ብጣዕሚ እዩ ዝሕምም። ብጉርብትና ከማነይ። ምኽንያቱ ኣብቲ ጉርብትና እውን፣ ጥዑይ ጎረቤት ረቢ ተሂቡካ እዩ ጥዑም። እምበር ክፉእ ጎረቤት ተኾይኑ፣ ሓሳድ ጎረቤት ተኾይኑ፣ ኩሉ ግዜ ናትካ ሕማቕ ዝምነ ጎረቤት ተኾይኑ፣ ብዝኣተኻ ብዝወፀኻ እንድሕር ዝሕልወካ ጎረቤት ኮይኑ ሕማቕ እዩ፣ ኣይሃብካ እዩ። ግን ገዛስ ክትቅይር ትኽእል፣ ወላ ሓንቲ። ዓዲ ግን ናበይ ትቕይር ትኽእል? ትግራይ ናበይ ሒዝካያ ክትከይድ ትኽእል? እ? ናበይ ክንከይድ እሞ? ኣብኣ ተፈጢርና እኮ እንታይ ክንገብር? ኣይሃብካ። ፈተና ስለ ዝኾነ ረቢ ይፈትነና ኣሎ። ትግራዋይ ፈተንኡ ነዊሕ ገይሩ ሕጂ ይኮነ፣ መጠረሽታ ረቢ ይግበረሉ ክብለኩም ይደሊ። የቐንየለይ። ሸር በልዎ። ተጋሩ ብሕልፊ ተጋሩ፣ ኣነ እቲ ዘግድሰንን ትግራዋይ እዩ። ተተሓሳስብኡ ከስተኻኸል ከም ዘለዎ፣ እቲ መንግስቲ ከዓ፣ ኣብ መንግስቲ ዘለኹም ሓላፍነት ዘለኹም ሰባት ከዓ፣ ነቲ ትግራዋይ ስምዒቱ ክትሕልሉ ኣለኩም፣ ክትሕግዝዎ ኣለኩም። እንድሕር ካብቲ መስመርኩም ወፂኹም እውን ከም መራሕቲ፣ ብምሉኡ ህዝቢ ከምዚኣ ኢሉ ይፅበየኩም ዘሎ ኢለ ኣነ ቅድሚ ሕጂ እውን ተዛሪበ እየ። ቀስ የዳምፀኩም እዩ ዘሎ፣ ይጥምተኩም እዩ ዘሎ። ዘይከውን ስራሕ ተሰሪሕኩም ከዓ ኩሉ ሰብ ክትስኣልኩም፣ ኩሉ ሰብ ክትስእ እዩ። ካብ ሕጂ ካብዚ ንላዕሊ ዝበፀና ነገር የለን። ካብ ትግራይ ሲ ካብዚ ንላዕሊ ዝኸፍአ ዝመፀና ነገር የለን። በቃ ወላ ንስኻትኩም ሕጂ ክተጥፍኡና ተደሊኹም ብሓደ ንጠፍእ እምበር ሱቕ ዝብለልኩም ሰብ የለን። በቃ ወላ ሱቕ ዝብለልኩም ዘየለ ሰብ የለን። በቃ ኣብዚኣ እያ በፂሓቶ ዘላ። ኩሉ ሰብ መሪርዎ እዩ። እዚ ኩሉ ትግራዋይ ተትሰምዕዎ፣ በብሓደ ተትሰምዕዎ እንታይ ኢሉ ከም ዝዛረብ፣ እንታይ ከም ዝሓስብ ኣብ ጭንቀት ዘሎ ትግራዋይ። ንሕና ናይ እንዳማንም ስልጣን ክተራምዱ፣ ስልጣንኩም ክተቕምጡ ኢልኩም ንስልጣንኩም ጥራይ ትሓስቡ እንድሕር ኣለኹም ኮንኩም፣ ተጠንቀቑ። ስልጣን ጥራይ ከይትሓስቡ። ስልጣን ክትሕዙ ጸገም የብልናን። ንሕና ብሕልፊ ዘይንግደስ ሃፍቲፍቲ ዘየለና፣ ኣብ ማንም ፓርቲ ናይ ማንም ካድረ ዘይኮንና ኣይግድሰናን እዩ። እቶም ካድረታት ናይ ካድሬኦም ይስርሑ ኣይግድሰናን። ንሕና ናይ ስልጣን ዶ ናይ መንደፍ ዘይግድሰና፣ ናይ ህዝቢ ዝግድሰና ግን ብዙሓት ኢና፣ ብዙሓት ኢና። ስለዚ ኣይገድፈኩምን እዩ ሰብ ሕጂ እውን። ታህዲድ ኣይኮነን። ኣነ ግልፂ እየ ዝነግረኩም ዘለኹ። ህዝቢ ትግራይ ብቀዳምነት እትውዎ። ሕጂ እውን ቅድሚ ሕጂ ህዝቢ ትግራይ ኣየቐመጥኩሞን፣ ሕጂ እውን ኣየቐመጥኩሞንን። ሕጂ እውን ብዙሕ ጌጋታት ይስራሕ ዘሎ፣ ብዙሕ ነገር ንሰምዕ ኣለና፣ ብዙሕ ነገር ንርኢ ኣለና። ዓው ኢልና ከይንዛረብ ኣይትዛረቡ ደሓን ስለተባሃልና ንጸንሕ ኣለና። ሱቕ ክንብል ኢና ሕጂ እውን። ምኽንያቱ እቲ ሓድነትና እውን ክብተን ኣይንደልን ኢና። ሓድነትና ሒዝና ብውሽጢ ዝዕረ ክንዕረ ክንፍትን ኢና። ግን ሓደ ሓደ ነገራት፣ ናይቲ ሰብ ዝሓስብ ዘሎ ግን ንዓኻትኩም ብከምዚ ክነፍልጠኩም ንደሊ ኢና። ኦንላይን ክትሰምዑ ኣለኩም። ሕጂ ብሰዓት እዚ ሎማዓንቲ ክነግረኩም፣ ሓንቲ ጓል ሶርያ፣ ዳርጋ ፍርቂ ሚልዮን ዝከታተላ፣ ፎሎወርስ ኣለዋ። ሕጂ ኣብዛ ዓዲ ኣተቕመጥ፣ እንታይ ጌራ ይሰምዓ ነይረ ዝገርመኩም። ብጣዕሚ ጠንካራ፣ ጠንካራ ጓል ኣንስተይቲ ሲርያን እያ። ሲርያን ካብዞም ሲርያ ኣብዚ ዓዲ ሶደርተልየ ዝበሃል ኣሎ። ዳርጋ ንሶም እቶም ደቂ ሲርያ ዝሓዝዎ ብዙሕ ነገር፣ ንፉዓት እዮም። ንሕድሕዶም ይደጋገፉ እዮም። ዓቢ ታሽሙ እዩ ዘለዎም። ሕጂ ንሳ ሓንቲ ዘመዳ ንሓደ ኣብ ናይ መንግስቲ ዝሰርሕ ከምዚ ሙሓሰባ ዝሰርሕ እንታይ ማለት እዩ ኣካውንተር ኣብኡ ዝሰርሕ ሲ ዘመዳ፣ ክትሰርሕ ኢላ ወሲዳታ ኣብኡ እትያታ። ሕጂ እዚ ወዲ ቅድሚ 20 መዓልቲ ድዩ ገለ ተመርዕዩ ሰበይቱ ኣብ ሶርያ ኣላ ጋና ኣየምፅኣን። ነዛ ዘመዳ ኣብቲ ስራሕ ኣብቲ ኦፊስ፣ እንታይ እዩ ዝበሃል ገይርዋ? ከምዚ ትራካሴሪ እንታይ እዩ ዝበሃል? ተናኺፍዋ ማለት እዩ። ብዘይግባእ መልክዕ ገይሩ ተናኺፍዋ። ሰበይቱ ይኮነትን ዓርኩ ይኮነትን ክትሰርሕ ኢላ ኣብ ኦፊሳ ኮፍ ኢላ ከሎ ኣብዚ ዓዲ ከዓ ኣብ ስራሕ እዚኣ ድማ ሕጊ ክትፈልጡ እሳ እውን ከምኡ እያ ትብል ነይራ። ኣብ ስዊድን ኣብ ስራሕኻ ኣይትሸይንን ኢኻ ኢላ። ሓቃ እያ። ኣብ ስራሕኻ ኬድካ እቲ ስራሕኻ ኣይትሸነሉን ኢኻ ማለታ ሽንቲ ቤት ኣይትኸይድን ማለት ዘይኮነስ ነቲ ስራሕኻ ሲ ኣይተባላሽዎን ኢኻ። ነውሪ እዩ፣ በቃ ክልክል እዩ። ኣብዚ ዓዲ ኣብ ሰብኣይን ሰበይትን ከማናይ ኣብ ሓደ ስራሕ ከይድካ ተሪኢኻዮም ሰብኣይን ሰበይትን ኣይመስለካን እዩ። በቃ ከም ሰብኣይን ሰበይትን ኣይፍለጡን እዮም፣ ከም ሰራሕተኛ ጥራይ እዮም። ስለዚ ነውሪ እዩ፣ ኣይፍቀድን እዩ። እንታይ እዩ፣ እዚ ናይ ኣብ ስራሕ ኮንካ ናይ ፕራይቨት ገለመለ ኣይትገብርን ኢኻ። ዋላ ተተፋተዉ ኣብ ደገ ፕራይቨቶም ከይዶም እምበር ኣብ ስራሕ ኣይገብሩን እዮም። ሕጂ ኣብቲ ስራሕ ምስ ከደት ኣብቲ ኦፊስ ኣትዩ ከምዚ ኣብ ካልእ ዓዲ ዘሎ መሲልዎ ክተኸናኽፋ ጀሚሩ። ኣብ ኣካላታ ብዘይፍቀድ መንገዲ ተሓሒዝዋ። ቆልዓ ብጣዕሚ ሓዚና በኽያ ገለመለ ትድውለላ ንዓ እንታይ ኮንኪ ከምዚ ኢሉ ተሓሩሽ ገይሩለይ። ተሓሩሽ ማለት ሲ፣ እዚ ሴክስ ትራካሰሪ ይብልዎ ማለት ብስዊድን ቋንቋ። ትራካሰሪ ማለት፣ ከይፈተኻ ሓደ ሰብ መፂኡ ክተናኽፈካ ከሎ ዘይፍቀደካ ማለት፣ ዘይፍቀዶ ሰብ ማለት እዩ። ከምኡ ምስ ገበረ ኢላቶ ንሕና ንመንግስቲ ስዊድን ንኸይድ መስለካ 2 ዓመት ላሕ ክንብል፣ ብፍርዲ ቤት ገለመለ 150,000፣ 160፣ 200,000 ናይ ካሕሳ ይህብዋ እዩ። ግን ከምኡ ይገብርን እየ ኢላቶ። በቃ ብምሉእ ሶርያ ዘሎ፣ ብምሉእ ኣብ ወፃኢ ዘሎ ዓዲ መን ምዃንካ ክፍለጥ እዩ። ወይ መፂኻ ይቅርታ ሕተተላ እዛ ጓል፣ ንስኻን ቤተሰብካን መፂኻ ይቅርታ ሕተት፣ ወይ ድማ ወላሂ ዘይገድፈካ ኢላቶ። ኣነ ናይ ሃይማኖት ኣይግድሰኒ፣ ናይ ዓሌት ኣይግድሰኒ፣ እቲ ሕማቕ ስራሕ ጥራይ እየ ዝቃወም ኢላ። ንሳ ሕጂ ቅድሚ ሕጂ ንኻልኦት ብዛዕባ ኣስላም እውን ትዛረብ ነይራ። ሕጂ ንዓይ ኣስላም ትብሉኒ ነበርኩም፣ ብዛዕባ እስላም ጥራይ ትዛረብ እዩ። እዚ ክርስትያን እዩ ኢላቶም። ወዲ ሲርያን መሲሒ እዩ፣ ክርስትያን እዩ፣ ላኪን እዚ እውን ኣይገድፎን እየ። በቃ ኣነ ኣይግድሰንን እዩ ሃይማኖትን እቲ ዓሌት ኣይግድሰንን፣ እቲ ስራሕ እዩ ዘግድሰኒ። ኣነ ንሓቂ እየ ዝቃወም ኢላ ብምሉእ ዓለም ብዛዕባኡ ይቕሬታ መፂኡ ተዘይሓቲቱ ሕጂ እውን ብመንግስቲ እውን ኣለዋ ክልተ ደቂ ኣንስትዮ ከምኡ ዝገበረን ንሳተን ከይደን ክኸሳ እየን መንግስቲ። ንዐን ክልተ ካሕሳ ክኸፍል ሲ እታ ሰበይቲ እውን ጋና ዘይመፀት ዘላ ኣብዛ ዓዲ ኣይትኣትውን እያ። እንድሕር ንደቂ ኣንስትዮ ከምኡ ገይሩ ነታ ትመፅእ ሰበይቲ እውን ኣየእትዋን እዮም። ምክንያቱ ኣብ ፀሊም ብላክ ሊስት ኣትዩ ኸላስ። ብላክ ሊስት ኣትዩ። ተሰሪቕካ ተገቢልካ ብላክ ሊስት ኢኻ ትኣቱ ብዛ ዓዲ። ስለዚ ብኡ ምክንያት እውን ንዕኡ ዘይክህብዎ ይኽእሉ እዮም፣ ኣይፈቕዱሉን ክኾኑ ይኽእሉ እዮም። ሕጂ፣ ኣቃሊዓቶ። ሽሙ መጀመርታ ሽሙ ሓርፊ ናቱን ናይ ሰበይቱን ናይ ቤተሰቡን ተዛሪባ ማለት እያ። ሕጂስ ከምዚ ዓይነት ሕብረተሰባት እዮም ዘለዉ። ብዓረብኛ ዘይትብሉ ኮይንኩም ከውርደልኩም ሓሲበ ነይረ ክትርድኡ። ካልእ ሰብሲ ንሕማቕ ነገርስ ይቃወሞ እዩ፣ ንጌጋ ነገር ይቃወሞ እዩ። ወፂኦም ይዛረብሉ እዮም። ነውሪ እዩ፣ ክኸውን ዘይግብኦ እዩ። በቃ ደቂ ኣንስትዮ ብኸምኡ ክድፈራ የብለንን። ክትሰርሕ እያ መፂኣ እምበር ንስኻ ክትደፍራ ኣይኮንካን መፂኣ ኢላ ኣቃሊዓቶ። ንሕና ግን ናህና ሕብረተሰብ ግን ንሰራቒ ትሕግዙ፣ ንሓሳዊ ትድግፉ፣ ተቃወምቲ እንዳበልኩም ደገፍቲ፣ ሕብረተሰብ ወስላታት፣ ሓቂ ዘይብልኩም ገጽ ትጋላበጡ ከም ነፋሒቶ፣ ሓንሳብ ምስቲ ትኾኑ ሓንሳብ ከምዚ ትኾኑ እዩ ዘሎ ሕብረተሰብ እዩ ዘለና። ስለዚ ኣብ ካልእ ሕብረተሰብ ግን ክንደይ ክንደይ እዩ ብጣዕሚ ካባና ብጣዕሚ ተራቒቖም ዝኸዱ እዮም ዘለዉ። ኣብዚ እንዳተቐመጡ ከማነይ ኣብዚ ስዊድን እንዳተቐመጡ ክንደይ ሕጊ ዝፈልጡ ኣለዉ። ኣብዚ ግን ንሓደ ሓሳዊ ተዛሪቡ ኢልካሲ፣ ከመይ ጌርካ ከምዚ ትገብሪ፣ ከመይ ጌርካ ከምዚ ትገብሪ ኢልካ ንዓይ ብውሽጢ ክንደይ ጣጣ ምምጻእ። ዋህ፣ ስብሓንላህ። ስለዚ ሲ እዚ ኢና ንብለኩም ዘለና። ከምኡ ኢላ ኣቃሊዓቶ ብጣዕሚ ደስ ኢሉኒ። ምክንያቱ ንሓቂ ዝማወት፣ ንሓቂ፣ ንሓቂስ ኩሉ ግዜ ሓይሊ ኣለዎ። በቃ ሓቂ፣ ምክንያቱ ረቢ ስለ ዝድግፎ ናይ ባዕሉ ሓይሊ ኣለዎ። በየን መጸ ኢኹም ትብልዎ? ሓሳዊ እውን ሸይጣን ስለ ዝድግፎ ሓቂ ከምስል ይኽእል እንድዩ፣ ግን ውዒሉ ሓዲሩ ይቃላዕ እዩ። ሓሳዊ ውዒሉ ሓዲሩ ይቃላዕ እዩ። ምክንያቱ ሓሶት ሓሶት እዩ። ረቢ ከዓ ሓሶት ኣይፈቱን እዩ። ሓሳዊ እንድሕር ኮይኑ ኩሉ ግዜ ሓሳዊ ተባሂሉ ብማህተም እዩ ዝቕመጠሉ ኣብ ሰማይ ከማን፣ እዚ እከለ ሓሳዊ ተባሂሉ። ሓቀኛ ተኮይኑ ድማ ብእከለ ሓቀኛ እዩ ተባሂሉ እዩ ዝቕመጠሉ። ጸወታ ኣይኮነን። ስለዚ ኣንቱም ሓሰማ፣ ሓሰማ እስከ ውጹ። እንታይ ኣለኩም ኣብ ዝተኣትዉ? ያ ጽቡቕ ለይቲ ደቂ ዓበይቲ። ኣብዚ ትርእይዎም ዘለኹም፣ ኦይ፣ ጽላል ታሽሙ ገይሩ፣ ሃፋ ገይሩ። ሶ፣ በሉ ደሓን ሕደሩ። ጽቡቕ ለይቲ። آخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. እንታይ ኢሉ? ኣንቲ እንታይ? እስኪ። ዋይ፣ ውርደተኛታት እዮም እዚኣቶም። ውርደት እዩ ጥራይ ዘረብኦም፣ ካልእ የብሎምን። ኣነ ዜና ዓወት ኣብዚ ተዛሪበ እፈልጥ ድየ? ዜና ዓወት የለን ድዩ? ዜና ዓወት እንታይ ንዓኻትኩም? ዜና ዓወት እንታይ ይምልከተኩም? ቃልስና ሓፂርን መሪርን እዩ፣ ዓወትና ግን ናይ ግድን እዩ። ትግራይ ትዕወት፣ ህዝቢ ትግራይ ይዕወት፣ ተበደለ ይዕወት። በዓል ሓቂ ሓቂ የውፅኦ፣ ሓሳዊ ሓሶቱ ድማ እንዳተቃልዐ ክኸይድ እዩ፣ ዘይተርፍ እዩ ይብለኩም። ርኢኹሞ ከመይ ጸልሚቱ ሕጂ፣ ደስ ግና ይብለካ። ርኢኹሞ ኣብዚ ከምዚ ቆልዑት ኣብ ሳመር ማይ ይምልኣሎም እሞ ኣብዚ መጺኦም ይጻወቱ፣ ወለዶም ኣብዚ ኮፍ ኢሎም የጻውትዎም። ሕጂ እኳ ማይ የለን፣ ሳመር ስለ ዝውዳእ ዘሎ። ኣብዚ ርኢኹሞ ንቆልዓ ኣብ ዝኸድካዮ ቦታ ንቆልዓ ዘይተሓሰበሉ የለን። በቃ ፓርክ ኣሎ፣ መጻወቲ ኣሎ፣ ገለ ኣሎ። ቆልዓ ኣገዳሲ እዩ። ንመጻኢ ትግራይ እውን ከምኡ ትሓስቡ ኣለኩም። ምሽ ኩሉ ጥራይ መካይን ዝኣትውኦ፣ ጥራይ ህንጻ ዘለዎ፣ ቆልዓ ዘይጻወተሉ ከምኡ የለን። ስለዚ ኩሉ ነገር ምስ ቆልዓ ተተሓዘ ስለ ዝኾነ፣ ከምዚ እዩ ዝመስል። ጽቡቕ ለይቲ፣ ብሩኽ ለይቲ። ሸር በልዎ፣ ጸላእትና እውን ይስምዕዎ፣ እቶም ፈተውትና እውን ይስምዕዎ። تصبح على خير وانتم بخير. بارك الله فيكم. سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. ኣብ መንገዲ ሓቂ ትሕዘና ጎይታይ መዓረይ። ኩሉ ግዜ ምስ ሓቀኛ፣ ምስ ተበደለ ኣቐምጠና። ኣብቲ መስመርካ ኣጽንሓና። ክኸውን ከሎ መዓልቲ ብሑስነል ኻቲማ ረቢ ይግበረልና። اللهم آمين، اللهم آمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. وفيك بارك الله. جزاك الله خير سعيد. بارك الله فيك ኩልኹም። ብጣዕሚ እየ ዘመስግነኩም እዞም ኣሕዋተይ ኩልኹም። ኣብ ዘዘለኹሞ ጽቡቕ ሃልዉ፣ ነብስኹም ተኸናኸኑ። ኩልኹም በብእምነትኩም ዱዓ ግበሩ። ቀንዲ ዱዓ እዩ ሕጂ ዘድልየና። ዓቢ በቃ ዱዓ ንረቢ ንለምኖ። ልክዕ ከምተን ኣዴታት ኣብ ትግራይ ዝረኣኹመን ሓመድ እንዳ ተፈፈዋ ዱዓ ዝገብራ ዝነበራ፣ ንረቢ ዝልምንኦን ዝነበራ፣ ኩሉ በብሃይማኖቱ። ንሕና እውን ወሪድና ለይቲ ንረቢ እንዳበኸና ንለምኖ። ካልእ እውን ርኢኹሞ ሓመድ እንዳሰሓና ያ ኣላህ ኢለን ይልምና ነይረን፣ ሓግዘና ይብላ ነይረን። ስለዚ ረቢ ንኹሉ እዩ ዝሰምዕ። ንመን እዩ ዝሰምዕ ኣይንፈልጥ ኢና። ስለዚ ኩላትና ነናትና ንግበር። ቀሊል ሽግር ኣይኮነን ወሪድና ዘሎ። ወላሂ ብጣዕሚ ከቢድ እዩ። ኣነ ብጣዕሚ ብጣዕሚ እዩ ዘሕዝነኒ ናይ ህዝቢ ትግራይ። ብጣዕሚ ከብደይ እዩ ዝበልዐኒ ክሓስቦ ከለኹ በይነይ። በቃ ኩሉ ግዜ ቁስሊ ቁስሊ እዩ ዝስምዓኒ ክነግረኩም። ስለዚ ናይ ህዝበይ የሕመኒ እዩ። ሕጂ እውን ንህዝቢ እየ ዝሰርሕ ዘለኹ። ስጋብ መጠረሽታ እዚ ህዝቢ እዚ ኣብቲ ዝግብኦ ደረጃ ክበፅሕ ይግብኦ እዩ። ምስኪን እዩ ህዝቢ ትግራይ። ፅቡቕ ኣይረኸበን፣ ፅቡቕ ኣይተፈደየን። ብደቁ ፅቡቕ ኣይተፈደየ፣ ብወጋኖት ፅቡቕ ኣይተፈደየ። ውላድካ እውን እኮ ይኽሕደካ እዩ። ውላድካ እውን እኮ ይኽሕደካ እዩ። ኣደ ወሊዳ እኮ ደቃ እውን ይኽሕድዋ እዮም ክነግረኩም። ይፈትነካ እኳ እዩ ረቢ፣ ብኩሉ ይፈትነካ እዩ። ወላ ብውላድካ እውን እኮ ይፈትነካ እዩ። ኩሉ ዝወለድካዮ ንዓኻ ይጠቕመካ ማለት እኳ ኣይኮነን። ስለዚ ትግራይ ክንደይ ጀጋኑ ወሊዳ፣ ክንደይ ኣሕሊፎም ሂቦማ፣ ክንደይ ኣደ ትግራይ ደቃ ኣፍሲሳ፣ እንደገና ክንደይ ኣሕሊፎም ሂቦማ። ስጋብ ሕጂ ድማ ኣለዉ። ንትግራይ ኢሎም ዝከላኸሉ ከዓ መሊኦም ኣለዉ። ኣነ ሓንቲ ካብኣቶም እየ ክነግረኩም። ኣነ ትግራይ ኣይነዕበየላ ደኣ እምበር፣ ኣነ ተን ኣዴታተይ ተን እነሓጎታተይ ዝነገራኒ ብዛዕባ ትግራይ ፍቕሪ ዝነበረንን ዘለወንን እሱ እዩ ውሽጠይ ዘሎ ንዓይ። እሱ እዩ ንዓይ ዘሕመኒ። ምኽንያቱ ኣደይ ጓል 4 ዓመት ኮይና ተሓንጊራ ብጥልያን ክድብደቡ እንከለዉ ሰዓት ሽዑ ትሒዛ ትነግረና ነይራ። መዓስ ኣዕሪፎም እስኪ ሕሰብዎ፣ ክንደይ ዓመት ገይሩ ኣሎ ጥልያን ዝተደብደበሉ? ኣዴታት ትግራይ ሲ መዓስ እየን ዓሪፈን? ብድኽነት ድየን ዓሪፈን? ብጦርነት ድየን ዓሪፈን? ብጸላእቲ ድየን ዓሪፈን? ብካሕዳማት ባንዳታት ደቀን ድየን ዓሪፈን? ወላሂ የሕዝናኻ እየን። የሕዝናኻ እየን። ኣነ እዘን ኣብ ቤተክርስትያን ኮይነን ዝምጽለላ ዝረኣኽወን ኣነ ምስአን ኮይነ በኽየ እየ። ሓዚነ እየ። ምኽንያቱ እንታይ ገበራ? እንታይ ገበራ? እዘን ኣዴታት እዚአንሲ እንታይ ገበራ? ንዐአንሲ ዘይትሓስቡለን። ኣንቱም ሰበ ስልጣን ሰብኡት ዘይትሓስቡለን ነተን ኣዴታትኩም። ስልጣን ጥራይ ኣይረኣየኩም። ንስልጣን ክትብሉ ህዝቢ ትግራይ ኣብሊዕኹሞ ኢኹም። ሕጂ እውን ኣይተብልዕዎ። ሕጂ እውን ኣይተብልዕዎ። ህዝቢ ትግራይ ይግብኦ እዩ ከምቲ ካልእ ህዝቢ ከቢሩ ክነብር። ኣብ ትግራይ ኤርትራውያን መጺኦም ኣብ ፍርዲ ቤት ስጋብ ዝፋረዱ ክንደይ ታሪኻት ኣሎ እዮም ኣሕዋትና ዝነግሩና። ኤርትራውያን መጺኦም ንክንደይ ተጋሩ ኣእሲሮም እዮም። ካልኣይ ዜጋ ተባሂሎም። ኣነ የሕርረኒ እዩ እዚ ክሰምዕ ከለኹ ትፈልጡ። ሰብ ክነግረኒ ከሎ ወላሂ የሕርረኒ። ትግራዋይ ከም ኣብ ዓዱ ኮይኑሲ መጺኡ ኤርትራዊ ከእስሮ ከሎ፣ ንሱ ከም ካልኣይ ዜጋ ከቢሩ ክኸይድ ከሎ፣ ንዕኡ መሬት ይወሃቦ ተባሂሉ፣ ንዕኡ ክንደይ ነገር ይወሃቦ ተባሂሉ፣ ትግራዋይ ግን ሓሲሩ። ምኽንያቱ በቶም ደቁ፣ በቶም ተጋሩ ሕሱራት ደቁ ተጋሩ ኣሕሲርዎ። ይኣኽለና በጃኹም ኢልኩም ግደፉና። ነዚ ህዝቢ እዚ ዝሓስብ ኣይተረኸበን ስጋብ ሕጂ። ንህዝቢ ትግራይ ዝሓሊ ኣይተረኸበን። ጥራይ ንኻልኦት ዘኽብሩን ንኻልኦት ዝሓልዩን ፈቐድኡ እንዳኸዱ ንኻልኦት ክሓስቡ ተዘይኮይኖም ህዝብና ስጋብ ሕጂ ዝሓልየሉ ሰብ ኣይረኸበን። ስለዚ ህዝብና ተበዲሉ እዩ። ሕጂ እውን ህዝብና ድምፂ የድልዮ እዩ። ህዝብና ተወፂዑ እዩ። ህዝቢ ትግራይ ብብዙሕ ነገር እዩ ተወፂዑ። ህዝቢ ኩሉ ሰብ ቆሲሉ፣ ልቡ ቆሲሉ፣ መዓንጥኡ ሓሪሩ፣ ብጣዕሚ ዝስምዖ ኣብ ገገዝኡ ኮይኑ ሰብ ክንደይ ሰብ ይጉህያ ኣሎ መስለኩም? ክንደይ ኣሕዋትና እኮ እዮም ዝጉህያ ዘለዋ። ኣብ ስዑድያ ኮይነን እዘን ኩለን ዝጽለላ ዘለዋ መሳኪን ኣሕዋትና ደቅና ዓዲ ስኢነን፣ ዓዲ ምእተዊ ስኢነን ይጽለላ ኣለዋ። ደቂ 20 ዓመት፣ ደቂ 25 ዓመት ገና ወላ ሓንቲ ዘይበጽሓ። ኣንቱም ሰበ ስልጣን ከኣ 50 ዓመት ኣብ ስልጣን ኮፍ ኢልኩም ከኣ ጋና ጋና ንስልጣንኩም ትሰርሑ ኣለኹም። ነዚአን ዘይትሓልዩለን፣ ዘይትሓስቡለን። እንታይ ገበረኩም ህዝቢ ትግራይ? እንታይ ኢኹም ደሊኹሞ ካብ ህዝቢ ትግራይ ሲ? ዘይሓሰብካዮ እኮ እዩ ዝመፀካ፣ ክትርስዖ ዘይትኽእል። ንሕና እኮ ኖርማል እኮ ክንሰርሕ ዘይከኣልና፣ ወላ ኣብ ስራሕና ወላ ኣብ ህይወትና ክንሰርሕ ኣይከኣልናን። ስለዚ እንታይ ኢኹም ደሊኹሞ? እንታይ ኢኹም ደሊኹም ካብ ህዝቢ ትግራይ ሲ? እንታይ ኢኹም ደሊኹም? እንታይ ኢኹም ደሊኹም? ዘይኣኽሎ፣ ዘይኣኽሎ፣ መረረ ዘይኣኽሎ፣ ንዑ ዘይተሓሊሉ፣ ንዑስ ዘይተሓሊሉ። ዘይተሓስብሉ ይኽብለኩም። ኣይተሓዙለይ። ዓላ ኩሉ ሓል ረቢ ባዕሉ ሲ ባዕሉ ብቁድረቱ ብዓዘመቱ ባዕሉ እቲ ናይቲ ህዝቢ ሪኡ ሲ ናይተን ዝምህለላ ዝነበራ ዝልምና ዝነበራ ፈፈው ዝብላ ዝነበራ ኣብ መሬት ወዲቐን ሓመድ ልሒሰን ዝሪኡ ዝልምንኦ ዘለዋ ጎይታ ሰማዒ ንኩሉ ሰማዒ ጎይታ ንተበደለ ኩሉ ሰሚዐ ስለ ዝበለ፣ ለኣንስረነሁ ወለው ባዕደ ሒን ስለ ዝበለ ኣነ ዝተበደለ ሰብ ንሃቱ ጥያቄ ኣይዓጽውን እየ ስለ ዝበለ ክቕበሎ እየ ስለ ዝበለ ዝኾነ ዝጠየቐኒ ተበደለ ሰብሲ ጠይቁኒ ስለ ዝበለ ጠይቁ በጃኹም ንህዝቢ ኢልኩም ጠይቁ ንረቢ ጠይቁ። ጠይቅዎ ንረቢ ጠይቅዎ በልዎ። ህዝብና ተበዲሉ እዩ ተወፂዑ እዩ። ባዕልኻ ፍደየሉ ኢልኩም ንረቢ ለምኑ። ንለምን ኩላትና። ኣብ ጥሜት ይኣትው ኣሎ ሕጂ። ሓንቲ ክንገብረሉ ይከኣልና። ኣብ ኢድና ወላ ሓንቲ ነገር የለን። ሓንቲ ብኢድና ዘለና በቃ ንረቢ ምልማን እያ። ወላ ሓንቲ ካልእ የብልና። ንጎይታ ንለምን በቃ ኩላህና ንለምን። ኩላህና ኢልና ንለምን። ሓጢኣትና በዚሑ ድዩ? ዘንብና በዚሑ ድዩ? እንታይ ኮይኑ ኣይንፈልጥን። ንምንታይ ብኩሉ ነገር ተኸፊቱና? ንጽቡቕና ድዩ ንሕማቕና ስለ ዘይንፈልጥ በቃ ንረቢ ንለምን። ከበራትዓኩም ኢለ ኣትየ መጠረሽትኡ ፋሕ ኣቢለዮ ኣይተሓዙለይ። ግን እንታይ ይፍለጥ ኣብዚ ለይቲ ምድሪ ጎይታ ክቕበለና ስለ ዝኽእል። ያ ደሓን ሕደሩ። ጽቡቕ ለይቲ ይግበረልኩም ይግበረልና። ደሓን ሕደሩ በቃ ኣይተሓዙለይ ይቕሬታ። ጽቡቕ ለይቲ። ኩላህና ዱዓ ንግበር ንረቢ ንለምን ኩላህና በቢ ሃይማኖትና። آخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين والسلام عليكم ورحمة الله وبركاته. ደሓን ሕደሩ።